ኣምላኽና፣ ዝነበርካ ዘለኻ ንኹሉ ኣሕሊፍካ ድማ ንዘለኣለም ኣለም እትነብር፣ ካብ ምስራቕ ክሳብ ምዕራብ፣ ካብ ሰሜን ክሳብ ደቡብ ስምካ ንዘለኣለም ኣለም ተመስገነ ይኹን። ስለ ኣምላኽነትካ፣ ስለ ፈጣሪነትካ፣ ስለ ጎይትነትካ ቅዱስ እግዚኣብሔር ኣምላኽና ነኽብረካ፣ ነመስግነካ፣ ነገልግለካ፣ ንግዛኣካ፣ ፍግም ኢልና ድማ ንሰግደልካ። ሰዓት መዓልቲ ዝባረካልና ንስኻ ኢኻ እሞ ሰዓት እዛ ምሸት እዚኣ ድማ ባርኸልና። ሕጂ እንጽልዮ ጸሎት ኣምላኽና ንስኻ እትሪኦ፣ ንስኻ እትቕበሎ ግበረልና። ጾምና ባርኸልና፣ ቀድሰልና። ነቦታትና ነቢያት ከም ተቐበልካሎም ተቐበለልና። ቅዱስ እግዚኣብሔር ኣምላኽና፣ ወዲ ሰብ መወዳእትኡ እንተጸበቐ እዩ እሞ መወዳእታ ኩልና ድማ ኣጸብቐልና። ኣብ ዓለም ሰላም፣ ኣብ መንጎ ደቂ ሰባት ድማ ፍቕሪ ኣንግሰልና። ካብዚ ኩሉ እንሪኦ እንሰምዖ ዘለና ኣብ ዓለምና ሕማቕ ነገር እስኻ ሰውረና። ጽላልካ ኣውድቐልና። ምፋርና፣ ምእታውና፣ ምድቃስና፣ ምትንሳእና፣ ኣምላኽና ብመላእኽትኻ ዝተሓጽረ ብመንፈስካ እተመርሐ ግበረልና። ዝወለድናዮም ኩሎም ባሪኽካ ቀዲስካ ኣዕብየልና። ናይ ደቅና ጸጽቡቑ ርእየና፣ ጠጥዑሙ ድማ ኣስምዓና። ዝወለደ ኩሉ የሐጉሰልና። ቅዱስ እግዚኣብሔር ኣምላኽና፣ እዚ ጉባኤ እዚ ድማ ናብ ጉባኤ ቅዱሳን ዘጸንብረና፣ ብመንፈስ ዘዕብየና፣ ኣብ እምነት ዘጽንዓና፣ ኣብ መጽሓፍ ህይወት ኣስማትና ዘጽሕፈና፣ ናብ ሰማይ ዘጠምተና ግበረልና። ብናይ ኣዴና ቅድስቲ ድንግል ማርያም ኣማላድነት፣ ብናይ መላእኽቲ ተራዳእነት፣ ብናይ ነቢያትን ሃዋርያትን ጻድቃንን ሰማዕታትን ጸሎት ኣይትፈለየና። ከምቲ ንሃዋርያት ዝመሃርካዮም ኣብ ሰማያት ትነብር ኣቦና እናበልና ንጽውዓካ ኣለና። ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ንዕለት እንጌራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስህቲ ደስ በልኪ፣ ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ይፍታሕ ወይስረይ እግዚእነ ኣምላክነ መድኃኒነ ኢየሱስ ክርስቶስ ካህን ሊቀ ካህናት ሰራዬ ኃጢአት ደምሳሴ አበሳ ወልዱ ለብሩክ ከሳቴ ብርሃን አንትሙ አበው ካህናት ወአበው ዲያቆናት ጥሩራን ሣህሉ ሕፃናት በበስምክሙ ኩኑ ፍቱሓነ ወንጹሓነ ይረስየነ እስከ ኩሉ ሰማያት። እግዚኦ መሐረነ ክርስቶስ ንበል 12። እግዚኦ መሐረነ ክርስቶስ፣ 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 እግዚኦ መሐረነ ክርስቶስ። ከምኡውን በእንተ እግዝእትነ ማርያም መሐረነ ክርስቶስ ንበል 12። በእንተ እግዝእትነ ማርያም መሐረነ ክርስቶስ፣ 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 በእንተ እግዝእትነ ማርያም መሐረነ ክርስቶስ። እዛ ሰዓት እዚኣ ምንባር ስጋ ጎይታና ኢየሱስ ክርስቶስ ኣብ መቓብርን መፈጸምታ ሰዓት መዓልትን እያ። ከምኡውን ድቃስ ኣምሳል ሞት ስለ ዝኾነ ከም መወዳእታ ግዜ ዕድመ ሰብ ትቑጸር። ናይ ምስጋና ጸሎት ሰናይ ነገር ንዝገበረልና ይቕረ በሃሊ እግዚኣብሔር ኣቦን ጎይታና ኣምላኽናን መድሓኒናን ኢየሱስ ክርስቶስ ነመስግኖ ኣሎና። ሰዊሩናን ረዲኡናን እዩ። ሓሊውናን ኣቕሪቡናን ተቐቢልናን ተማዕቂቡናን ኣጽኒዕናን ክሳዕ እዛ ሰዓት እዚኣ እውን ኣብጺሑና እዩ። ሕጂ እውን በዛ ቅድስቲ ዕለት እዚኣን ብኩሉ ዘመን ህይወትናን ብፍጹም ሰላም ክሕልወና ኩሉ ንዝሕ እግዚኣብሔር ኣምላኽና ንልምኖ ኣሎና። ኦ ጎይታና እግዚኣብሔር ኩሉ እትሕዝ ኣቦን ጎይታና ኣምላኽናን መድሓኒናን ኢየሱስ ክርስቶስ ልዕሊ ኩሉ ግብርን ምእንቲ ኩሉ ግብርን ኣብ ውሽጢ ኩሉ ግብርን ነመስግነካ ኣሎና። ስለ ዝሰወርካናን ዝረዳእካናን ዝሓለኻናን ናባኻ እውን ስለ ዘቕረብካናን ተቐበልካናን ስለ ዘዕቆብካናን ዘጽናዕካናን ክሳዕ እዛ ሰዓት እዚኣ እውን ስለ ዘብጻሕካና ነመስግነካ ኣሎና። ኦ ጎይታ ይቕረ በለልና። ኦ መፍቀሪ ሰብ ስለዚ ንልምነካ ኣለና። ካብ ምሕረትካ እውን ንደሊ ኣለና። ነዛ ቅድስቲ ዕለት እዚኣን ኩሉ ዘመን ህይወትና ንኣኻ ብምፍራህ ብፍጹም ሰላም ክንፍጽም ሃበና። ኩሉ ቅንኣትን ኩሉ መከራን ሕቡእን ግሁድን ዝኾነ ኩሉ ግብሪ ሰይጣንን ምኽሪ ክፉኣት ሰባትን ምልዓል ጸላእን ኦ ጎይታ ካባይ ኣርሕቕ። ካብ ኩሉ ህዝብኻ እውን ኣርሕቕ። ካብ ዙርያ ኣብ ዘዘሎናዮ ቦታ እውን ኣርሕቕ። ዝጥዕምን ዝሓይሽን ኣዘልና፣ ተመንን ቅርቢትን ኩሉ ሓይሊ ጸላእን ክንረግጽ ስልጣን ዝሃብካና ንስኻ ኢኻ እሞ ካብ ኩሉ ክፉእ ኣድሕነና። ባልሃና እምበር ናብ ፈተና ኣይተእትወና። ሓደ ወድኻ ጎይታና ኣምላኽናን መድሓኒናን ኢየሱስ ክርስቶስ ምእንቲ ፍቕሪ ሰብ ኢሉ ብዝገበሮ ምሕረትን ይቕረታን ምሳኻ ማዕረ ምሕው ዝኾነ መንፈስ ቅዱስን ምስጋናን ጽንዓትን ብኡ ዘለካ ሎምን ኩሉ ሳዕ ንዘለኣለም ዓለም ኣሜን። ናይ ንስሓ መዝሙር መዝሙር 51። ኦ ኣምላክ ከም ሳህልኻ መሓረኒ፣ ከምቲ ዓብዪ ርህራሄኻ ኣበሳይ ደምስስ። ካብ ኣበሳይ ኣጸቢቕካ ሕጸበኒ፣ ካብ ሓጢኣተይ እውን ኣጽርየኒ። ኣነ ኣበሳይ ይፈልጥ ኣለኹ እሞ ሓጢኣተይ ኩሉ ግዜ ኣብ ቅድመይ እዩ። ብዘረባኻ ጻድቕ፣ ብፍርድኻ ንጹህ ኰንካ ትርከብሲ፣ ኣነ ንኣኻ ጥራይ በደልኩ፣ ኣብ ቅድሜኻ እከይ ገበርኩ። እንሆ ብኣበሳ ተወለድኩ፣ ነይ ከኣ ብሓጢኣት ጠነሰተኒ። እንሆ ንሓቂ ኣብ ውሽጢ ኢኻ እትደልዮ፣ ኣብ ሕቡእ ጥበብ ምሃረኒ። ምእንቲ ክጸርሲ ስምዕዛ ኣጽርየኒ፣ ካብ በረድ ክጽዕዱ ሕጸበኒ። እተን ዝቐጥቀጥካ እየን ኣዕጽምቲ ሕጎሳት ባህታን ሓጎስን ኣስምዓኒ። ገጽካ ካብ ሓጢኣተይ ከውሎ፣ ንብዘላ ኣበሳይ እውን ደምስሶ። ወኣምላኽ ጽሩይ ልቢ ፍጠረለይ፣ ጽኑዕ መንፈስ ከኣ ውሽጢ ይሓድስ። ካብ ገጽካ ኣይትደርብየኒ፣ ቅዱስ መንፈስካ እውን ኣይተግድፈኒ። ሓጎስ ምድሓንካ ምለሰለይ፣ ብፍቓደኛ መንፈስ እውን ደግፈኒ። መገድኻ ንመፍረስቲ ክምህሮም እየ፣ ሓጥኣን ናባኻ ክምለሱ እዮም። ወኣምላኽ ኣምላኽ ምድሓነይ ካብ ዕዳ ድማ ኣናግፈኒ። ልሳነይ ንጽድቂ ሃልል ክትብለሉ እያ። ጎይታየ ኣፈይ ምስጋና ክነግር ከናፍረይ ክፈት። መስዋእቲ ባህ የብለካን እዩ፣ ተዘይኮነስ መቕረብኩልካ ነረ። ንመስዋእቲ መራር ኣይትብህጎን ኢኻ እሞ፣ መስዋእቲ ኣምላኽ ስቡር መንፈስ እዩ። ወኣምላኽ ንስቡርን ቁጥቁጥን ልቢ ኣይትንዕቆን ኢኻ። ንጽዮን ብጸጋኻ ሰናይ ግበረላ። መካትያት ኢየሩሳሌም ንደቕ። ሽዑ ብመስዋእቲ ጽድቂ፣ ብዝሓርር መስዋእቲ፣ ብምሉእ መስዋእቲ ባህ ክብለካ እዩ። ሽዑ ኣብ መሰውኢኻ ኣራሑ ከቕርቡልካ እዮም። ሃሌሉያ። ጸሎት ግዜ ድቃስ ንክርስቶስ ንጉሰይን ኣምላኸይን ምስጋና ኣቕርበሉ። ሓጢኣተይ ክሓድገለይ ከኣ እልምኖ። ኣብ ኤዲተር መዝሙር ዶ ክትዕድሉልና? ሕራይ ኣቦና። መዝሙር 130፣ ኣቦይ ሙሉጌታ፣ 131፣ ኤልሳቤጥ፣ 132፣ ዶክተር ክፍለ፣ 133፣ ኣቦ ቀሺ፣ 134፣ ሚርያም ምስ ኣይፎን ኢልኩም ኣቲኹም ዘለኹም፣ 137 ሙሉ፣ 138 ረዘነት፣ 141 ዮዲት፣ 142 ሉሊት፣ 146 መኣዛ፣ 147 ኣነ ከንብባየ፣ 148 ናባኹም ኣቦና። ቃለ ህይወት፣ ቃለ ህይወት የስምዓልና ኤዲተረ። ሃሌሉያ። ንእግዚኣብሔር ካብ ሰማያት ኣመስግንዎ፣ ኣብ ኣርያም ኣመስግንዎ፣ ኩልኹም መላእኽቱ ኣመስግንዎ፣ ብዘለኹም ሰራዊቱ ኣመስግንዎ። ኣትን ፀሓይን ወርሕን ኣመስግንኦ፣ ኣቱም ብርሃት ከዋኽብቲ ኣመስግንዎ፣ ኣቱም ናይ ሰማያት ሰማያትን ኣብ ልዕሊ ሰማያት ዘለኹም ማያትን ኣመስግንዎ። ንሱ ኣዚዙ ተፈጢሮም እዮም እሞ ንስም እግዚኣብሔር የመስግንዎ። ንዘለኣለም ዓለም ኣቖሞም፣ ዘይሓልፍ ሕጊ ኸኣ ሃቦም። ንእግዚኣብሔር ካብ ምድሪ ኣመስግንዎ። ኣቱም ገበላት ባሕርን መዓሙቕን ኩልኹም፣ ኣቱም ሓውን በረድን ኣሳሒታን ግመን ቃሉ እተስልጥ ህቦብላን፣ ኣቱም ኣኽራንን ኮረቢትን ኩልኹም፣ ፈረይቲ ኣእዋምን ጽሕድታትን ኩልኹም፣ ኣራዊትን ኩላትኩም እንስሳን ለመም እትብሉን ነፈርቲ ኣዕዋፍን ነገስታት ምድርን ኩላትኩም ኣህዛብን መሳፍንትን ኩላትኩም ፈረድቲ ምድርን ኣጉባዝን ጎራዙትን ዓበይቲ ምስ ንኣሽቱ። ስሙ በይኑ ልዑል እዩ፣ ግርምኡ ኣብ ልዕሊ ሰማይን ምድርን እዩ እሞ ንስም እግዚኣብሔር የመስግንዎ። ንህዝቡ እውን ቀር ኣልዓለ፣ ስለዚ ኩሎም ቅዱሳኑ ደቂ እስራኤል እቲ ዝቐርቦ ህዝቢ የመስግነሎ። ሃሌሉያ። ኣሜን። ሃሌሉያ። ቅዱስ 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 እግዚኣብሔር ጸባኦት ፍጹም ምሉእ ሰማያተ ወምድረ ቅድሳተ ስብሐቲከ። ወንጌል ሉቃስ ምዕራፍ 2 ካብ ቁጽሪ 25 ክሳብ 32። እንሆ ድማ ኣብ ኢየሩሳሌም ስምዖን ዝበሃል ሰብኣይ ነበረ። እዚ ሰብኣይ እዚ ጻድቕ፣ ንኣምላኽ ዝፈርሕ፣ ምጽንናዕ እስራኤል እውን ዝጽበ ነበረ። መንፈስ ቅዱስ ድማ ነበሮ። ነቲ መሲሕ እግዚኣብሔር ከይረኣዮ ሞት ከም ዘይርኢ ድማ ብመንፈስ ቅዱስ ተገሊጹሉ ነበረ። ብመንፈስ ከኣ ናብ ቤተ መቕደስ መጸ። ወለዱ ነቲ ኢየሱስ ህጻን ከም ስርዓት ክገብሩሉ ምስ ኣተዉ፣ ስምዖን ድማ ኣብ ኢዱ ሓቖፎ፣ ንኣምላኽ እውን ከምዚ እናበለ ባረኾ። ኦ ጎይታይ፣ ነቲ ንኣህዛብ ምግላጽ ብርሃን፣ ንህዝብኻ እስራኤል እውን ክብረት ክኸውን ኣብ ቅድሚ ኩሉ ዘዳለኻዮ ምድሓንካ ኣዒንተይ ካብ ረኣያስ፣ ሕጂ ከምቲ ዘረባኻ ንባርያኻ ብሰላም ተፋንዎ ኢኻ በለ። ምስጋና ንእግዚኣብሔር ኣምላኽ ይኹን፣ ኣሜን። ኦ ክርስቶስ ኣምላኽና፣ ብሴራ ኣቦኻን መንፈስ ቅዱስን ሎምን ኩሉ ሳዕን ንሰግደልካ ኣሎና። ኣሜን። ኣሜን። ክፍልታት ጸሎት ሚርያም ኣይፎን ኢልኩም ኣቲኹም ዘለኹም እትስምዕዎ ዶ ኣለኹም? ክትዛረቡ ትኽእል ወይ ትኽእሉ እንተኾንኩም። ሕራይ። ኤልሳቤጥ፣ ሚዩት። ሕራይ፣ እዋ። እንሆ ኣብ ቅድሚ እቲ ቅኑዕ ፈራዲ ክቐውም ተዳልየ ኣለኹ። እቲ ኣብ ምግጋይ ዝሓለፈ ዕድመይ ንኹነኔን ንፍርድን ብቑዕ ስለ ዝኾነ፣ ብብዝሒ ሓጢኣተይ እርዕድን እንቅጥቀጥን ኣለኹ። ግንከ ነፍሰየ ጌና ኣብ መሬት ትነብሪ ካብ ሃለኽስ ተነስሒ፣ ምኽንያቱ መሬት ኣብ መቓብር ኣይውድሶን እዩ፣ ኣብ ሞት ከኣ ዝዝክሮ የልቦን፣ ኣብ ገሃነም እውን ዘመስግኖ የልቦን። እሞ ካብ ድቃስ ትህኪት ተንሲእኺ ናብ መድሕንኪ ብንስሓ፣ ኦ ኣምላኸይ መርሓረንን ኣድሕነንን እናበልኪ ተማሕፀኒ። ስብሐት ንኣብን ንወልድን መንፈስ ቅዱስን ይኹን። ሕጂ ከዓ ንወትሩ ንዘለኣለም ዓለምን ኣሜን። መዋእል ሰብ ዘይውዳእ። ዶክተር ክፍላይ። መዋእል ሰብ ዘይውዳእ፣ እዚ ዓለም እዚ ኸኣ ንዘለኣለም ዝነብር እንተዝኸውንሲ፣ ነፍሰይ ንጹር ዝኾነ ምኽንያት ምሃለወኪ ነይሩ። ግንከ እቲ ጽዩፍ ዝኾነ ተግባራትክን እቲ ሕማቕ እከይክን ኣብ ቅድሚ እቲ ሓቀኛ ምስ ዝቕላዕ፣ ኣብ ዓራት ሓጢኣት ተሰጢሕኪ፣ ኣብቲ ሸለልተኛን ከዳዕን ስጋኺ ከለኺ፣ እንታይ እዩ እትህብዮ መልሲ? ኦ ክርስቶስ ኣምላኸይ፣ በቲ ኣዝዩ ዘፍርሕ ፍርድኻ እስንብድ፣ ነቲ ዘለኣለማዊ ፍርድኻ እምብርከኽ፣ በቲ መለኮታዊ ነጸብራቓዊ ብርሃንካ እንቅጥቀጥ ኣለኹ። ኣነ ሕሱም ድኑስ ኣብ ዓራተይ ደቂሰ ዘለኹ፣ ኣብ ህይወተይ እውን ዘይግዱስ ዝኾንኩ፣ ናይቲ ተቐባል ቀረጽ ኣብነት ብምውሳድ ኣፍ ልበይ እናወቓዕኩ፣ ኦ ኣምላኽ፣ ኣነ ገበነኛ እየ እሞ ይቕረ በለለይ እብል ኣለኹ። ይእዜኒ ወዘልፈኒ ወለዓለመ ዓለም ኣሜን። ኣሜን። ኦ ንጽህቲ ድንግል፣ ኣስሊ። ኣራይ። ኦ ንጽህቲ ድንግል፣ ናብ ባርያኺ እቲ ቅልጡፍ ጽላል ረድኤትኪ ዘርግሒ። ኣሜን። እቲ ኣብ እቲ ኣብ ሕልናይ ከም ማዕበል ዝገላበጥ ክፉእ ሓሳባት ካባይ ኣርሕቕዮ። ነታ ሕምምቲ ነብሰይ ብኽንትን ኣዝያ ሃለዋታ ጠፊእዋ ኣሎ እሞ፣ ናብ ጸሎትን ምንቕቓሕን ኣበግስያ። ምኽንያቱ ንስኺ ከኣሊትን መሓሪትን ምሕረት እትልምኒ ኣላይት ኣደ ኢኺ። ኣደ ምንጪ ህይወት፣ ንጉሰይን ኣምላኸይን ጎይታ ኢየሱስ ክርስቶስ ተስፋ ኢኺ። ሃሌሉያ። ኣሜን። ኣሜን። ኦ ጎይታ በዛ ለይቲ እዚኣ ህይወት። Thank you። ከመይ ኣምሲኹም ኩልኹም? Thank you ዶክተር። ኦ ጎይታ በዛ ለይቲ እዚኣ ንዓሞ ብዘይ ሓጢኣት ክንሓድር ሓልወና። ኦ ኣምላኽ ኣቦታትና ንስኻ ብሩኽ ኢኻ፣ በረኸትካ ኣዝዩ ብዙሕ እዩ። ቅዱስ ስምካ እውን ንዘለኣለም ክብሪ ዝመልኦ እዩ። ኣሜን። ኦ ጎይታ ከምቲ ኣባኻ ተወኪልናዮ ዘለና ምሕረትካ ከምኡ ትኹነልና። ኣዒንትና ኩሉ ንዓኻ ይጽበያ ኣለዋ። ንስኻ ኸኣ ኣብ እዋኑ ምግቢ ትህቦም። ኦ ኣምላኽናን መድሓኒናን፣ ኦ ተስፋ ኩላ ወሰናት ምድሪ ስምዓና። ኦ ጌታ ንስኻ ኢኻ ካብዛ ለይቲ፣ ካብዛ ዓሌት እዚኣ ንዘለኣለም ተድሕነናን ተዕቁበናን። ኣሜን። ኦ ጌታ ብሩኽ ኢኻ እሞ ፍርድኻ መሓረኒ። ኦ ጌታ ሓቅነትካ ብሩኽ ኢኻ እሞ ክብርኻ ኣብርሃለይ። ኦ ጌታ ምሕረትካ ንዘለኣለም ይነብር። ኦ ጌታ ንዓይ ንተግባር ኢድካ ካብ ወለዶ ናብ ወለዶ መዕቆብየይ ስለ ዝኾንካ ኣይትንጸገኒ። ኦ ጌታይ ንዓኻ በዲለ እሞ መሓረንን ንነፍሰይ ኣድሕናን እናበልኩ እጽሊ ኣለኹ። ኦ ጌታ ኣባኻ ተወኪለ ኣለኹ እሞ ኣድሕነኒ። ፍቓድካ ክገብር ከኣ መሓረኒ። ንስኻ ኣምላኸይ ፈልፋሊ ህይወት ኢኻ። ብርሃንካ ድማ ኢና ብርሃን እንርኢ። ምሕረትካ ናብቶም ዝፈትዉኻ፣ ክብርኻ ኸኣ ናብ ቅኑዓት ልቢ ትመጽእ። ጸጋን በረኸትን ምስጋናን ብሓቂ ናትካ እዩ። ኦ ቅድሚ ዓለም ዝነበርካ፣ ንዘለኣለም እትነብር ዘሎኻን ኣቦን ወድን መንፈስ ቅዱስን፣ ንዓኻ ምስጋና ውዳሴን ግርማን ይግባእ፣ ሎምን ኩሉ ሳዕን ንዘለኣለም ኣለም ኣሜን። ኦ ልኡል ጎይታ፣ ብኣኻ ምእማን ንስኻ ምዝማርን ሰናይ እሞ፣ ምሕረትካ ኣብ ጸጽባሕ፣ ሓቅነትካ ድማ ለይቲ ለይቲ ኣዘንቱ። ሃሌሉያ፣ ሃሌሉያ። Thank you። ኣሜን። ውዳሴ ስሉስ ቅዱስ መዓዛ። ሕራይ፣ ክብርን ምስጋናን ንመድኃኔ ዓለም ይኹን። ከመይ ኣምሲኹም ኩልኹም ፍጡራት ኣምላኽ? እግዚኣብሔር ይመስገን። ቅዱስ እግዚኣብሔር፣ ቅዱስ ሓያል፣ ቅዱስ ህያው ዘይመውት፣ ካብ ቅድስቲ ድንግል ማርያም ዝተወልደ መሓረና። ቅዱስ እግዚኣብሔር፣ ቅዱስ ሓያል፣ ቅዱስ ህያው ዘይመውት፣ ኣብ ዮርዳኖስ ዝተጠምቀ፣ ኣብ ልዕሊ ዕፀ መስቀል ምእንታና ዝተሰቕለ መሓረና። ቅዱስ እግዚኣብሔር፣ ቅዱስ ሓያል፣ ቅዱስ ህያው ዘይመውት፣ ኣብ ሳልሰይቲ መዓልቲ ካብ ሙታት ዝተንስአ፣ ብምስጋና ናብ ሰማይ ዝዓረገ፣ ኣብ የማን ኣቦኡ ዝተቐመጠ፣ ኣብ ህያዋንን ምዉታንን ክፈርድ ከም ብሓድሽ ክመጽእ እዩ። ኦ ጎይታ መሓረና። ክብሪ ንኣምላኽ ይኹን። የቐንየለይ ዶክተር ሓወይ። ኣሜን። ኦሺ። ኦ ስሉስ ቅዱስ መሓረና፣ ኦ ስሉስ ቅዱስ መሓረና፣ ኦ ስሉስ ቅዱስ መሓረና። ኦ ጎይታ ሓጢኣትና ሕደገልና፣ ኦ ጎይታ በደልና ይጸብጽበልና፣ ኦ ጎይታ ኣበሳና ይቕረ በለልና፣ ኦ ጎይታ ንሕሙማት ስብኻ ኣብጽሓዮም፣ ምእንቲ እቲ ቅዱስ ስምካ ኢልካ ፈውሶም፣ ኦ ጎይታ ነቶም ዝሞቱ ኣቦታትና፣ ነዴታትና፣ ንኣሕዋትና፣ ንኣሓትና ከዓ ነፍሶም ኣዕርፍ። ኦ ካብ ሓጢኣት ንጹህ ዝኾንካ ጎይታ መሓረና፣ ኦ ካብ ሓጢኣት ንጹህ ዝኾንካ ጎይታ ርድኣና፣ ልማናና ከዓ ተቐበለልና። ክብርን ምስጋናን ብፍጹም መዓርግን ቅድስናን ንዓኻ ይግባእ። ኣሜን። ኦ ጎይታ መሓረና፣ ኦ ጎይታ መሓረና፣ ኦ ጎይታ ባርኸና፣ ኦ ጎይታ ብቑዓት ግበረልና። ምስጋና ከምዚ ኢልና ክንጽሊ። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልና፣ ንኣበሳና ሕደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና፣ መንግስትን ሓይልን ክብርን ንዘለኣለም ናትካ እዩ። ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ምልእተ ጸጋ እግዚኣብሔር ምሳኺ እዩ። ብስቲ ደስ በልኪ፣ ሓጢኣትና ክሰርየልና ናብ ፍቱው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ኣሜን። ምስጋና ንቅድስቲ ድንግል ማርያም ሙሉ። ምስጋና ንቅድስቲ ድንግል ማርያም። ኦ ቅድስቲ ምልእቲ ጸጋ ኩሉ ግዜ ድንግል ዝኾንኪ ወላዲተ ኣምላኽ ኣደ ክርስቶስ ሰላም ንብለኪ። ምእንቲ ሓጢኣትና ክሓድገልና ናብ ፍቑር ወድኺ ጸሎትና ኣዕርግልና። ሓቀኛ ብርሃን ኢየሱስ ክርስቶስ ኣምላኽና ዝወለድክልና ቅድስቲ ድንግል ሰላም ንብለኪ። ንሓጥኣን ነፍስና ሓዲጉ ክምሕረና ናብ ጎይታ ለምንልና። ኦ ቅድስቲ ድንግል ማርያም ወላዲተ ኣምላኽ ንዘርኢ ሰብ እምንቲ ኣማላዲት ናብ ወድኺ ኢየሱስ ክርስቶስ ብሕድገት ሓጢኣት ክጸግወና ለምነልና። ኦ ናይ ሓቂ ንግስቲ ድንግል ሰላም ንብለኪ። ኦ ንኣማኑኤል ኣምላኽና ዝወለድክልና ኩርዓት ዘርእና ሰላምታ ነቕርበልኪ። ኦ ድንግል ብጎይታና ኢየሱስ ክርስቶስ ዝተኣመነት ኣማላዲት ሓጢኣትና ምእንቲ ክሓድገልና ተዘከርልና። ኣሜን። ኣሜን። መእተዊ ጸሎተ ሃይማኖት ረዘነት። መእተዊ ጸሎተ ሃይማኖት። ኦ ኣደ ሓቀኛ ብርሃን ነኽብረኪ። ኦ ቅድስት ድንግል ወላዲተ ኣምላኽ መድኃኔ ዓለም ስለ ዝወለድክልናን መጺእኻ ንነፍስና ስለ ዘድሓነናን ነመስግነኪ። ኦ ጎይታናን ንጉስናን መድሓኒናን ኢየሱስ ክርስቶስ ክብሪ ንዓኻ ይኹን። ንስኻ ንሃዋርያት ሞገሶም፣ ንሰማዕታት ኣኽሊሎም፣ ንጻድቃናት ዕልልትኦም፣ ንቤተ ክርስቲያን ጽንዓት፣ ንሓጥኣን ሕድገት፣ ብሓደ ብዝመለኮቱ ስሉስ ቅዱስ ነበስር፣ ንሰግደሉን ነኽብሮን። ኦ ጎይታ መሓረና፣ ኦ ጎይታ መሓረና፣ ኦ ጎይታ ባርኸና። ኣሜን። ኣሜን። ናይ ሃይማኖት ጸሎት ትርሓስ። ኩሉ ዝሓዘ ሰማይ ምድርን ዝረአን ዘይረአን ዝፈጠረ ብሓደ ኣምላኽ እግዚኣብሔር ኣብ ንኣምን። ብሓደ ጎይታ ብኢየሱስ ክርስቶስ ዓለም ከይተፈጥረ ምስ ህልው ዝኾነ ወልደ ኣቡሃ ንኣምን። ካብ ብርሃን ዝተረኸበ ብርሃን፣ ካብ ሓቀኛ ኣምላኽ ዝተረኸበ ሓቀኛ ኣምላኽ፣ ናይ ንስሓ ጸሎት ሕለፋ ኣቦና። ኦ ጐይታ፣ ኣብዛ መዓልቲ እዚኣ ኣብ ቅድሜኻ ኣብ ተግባር ይኹን ብቓል፣ ብሓሳብ ይኹን ብኹሉ ህዋሳትና ዝሓጣናዮ፣ ንስኻ ርሕሩሕን መፍቀር ሰብን ስለ ዝኾንካ፣ ምእንቲ እቲ ቅዱስ ስምካ ኢልካ ተዓረቐናን ሕደገልናን። ኦ ኣምላኽ፣ ብሰላም ክንሓድር ሰላማት ለይቲ ሃበና። ኣብዛ ናይ ድቃስ ግዜና ካብ ኩሉ ጭንቀት ናጻ ግበረና። ካብ ኩሉ ክፍኣትን ካብ ኩሉ ፈተና ጸላእን ክሕልወና ከኣ ናይ ሰላም መልኣክካ ለኣኸልና። ብጸጋን ብርህራሄን እቲ መፍቀር ሰብ ዝኾነ ሓደ ወድኻ ጐይታናን ኣምላኽናን መድሓኒናን የሱስ ክርስቶስ፣ እቲ ብኡን ምስኡን ክብርን ውዳሴን ግርማን ዘሎካ፣ ማዕሬኻ ምስ ዝኾነ ወሃቢ ህይወት መንፈስ ቅዱስን ምስጋና ይግብኣካ፣ ሕጅን ንዘለኣለም ኣለምን ኣሜን። ድሕሪ ነፍሲ ወከፍ ሰዓት ዝጽለ ጸሎት። ኦ ጐይታ መሓረና፣ ምሕረትካ እውን ኣብዝሓልና። ኦ ኣብ ነፍሲ ወከፍ ሰዓትን ግዜን ኣብ ሰማይን ኣብ ምድርን ብኽብረት ስገደልካ ክርስቶስ እሙን ኣምላኽና፣ በዓል ነዊሕ ትዕግስትን ብዙሕ ምሕረትን፣ ብሰናያት ተመልኣኽን ርሕሩሕን፣ ነቶም ኣነ ዝቐደመዮም ሓጢኣተኛታት ትምሕር፣ ንሓጥእ ብንስሓ ተመሊሱ ብህይወት ክነብር እምበር ሞቱ ዘይትደሊ፣ ምእንቲ ዝጽበዮም ዘሎ ተስፋ ሰማያት ክረኽቡ፣ ንኹሎም ናብ ድሕነት እትዕድም፣ ኦ ጐይታ ኣቦና። ኦ ጐይታ፣ ኣብዛ ሰዓት እዚኣን ኣብ ኩሉ ሰዓታትን ልማናና ተቐበል፣ ህይወትና ኣቃንዓልና፣ ትእዛዛትካ ክንገብር ምርሓና፣ መንፈስና ቀድስ፣ ስጋናን ሓሳባትናን ኣንጽህ፣ ትምኒትና እውን ስመር፣ ሕማምና ፈውስ፣ ሓጢኣትና ሕደገልና፣ ካብ ኩሉ ክፉእ ሓዘንን ስቅያትን ርድኣና፣ ብህልውናኦም ክንዕቆብ ብቅዱሳን መላእክትኻ ሓልወና፣ ናብ ውህደት እምነት ከነምርሕ ምእንቲ፣ ናብቲ ዘይምርመርን ዘይውሰንን ፍልጠትካ ክንበጽሕ ኣድለና፣ ንስኻ ንዘለኣለም ብሩኽ ኢኻ። ኣሜን። ኦ ጐይታ፣ ብቑዓት ግበረና፣ ምስጋና ከምዚ ኢልና ክንጽሊ። ብሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ንዕለት እንጌራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ። ኣሜን። ኦ እግዝእትየ ማርያም፣ ናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት፣ ጐይታ ሰራዊት፣ ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ፣ ፍስህቲ ደስ በልኪ። ሓጢኣትና ክሰርየልና ናብ ፍቱው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ቃለ ህይወት፣ ቃለ ህይወት የስምዓልና። ኩልኹም ህዝበ እግዚኣብሔር ነዚ ቅድስቲ ቤተ ክርስቲያን ትህቦ ናይ ሰሉስ ጸሎተ ሰርክን ከምኡ ትምህርቲ መጽሓፍ ሃይማኖተ ኣበው ትከታተሉ ዘለኹም፣ እቲ ክሳብ እዚ ሰዓት እዚ ብደሓነ ሰላም ዓቂቡ ኣብዚ ቅዱስ ጉባኤ ንክንራኸብ ዝፈቐደ ልዑለ ባህሪ ፈጣሪና ኣምላከ ቅዱሳን ናይ ባህሪ ምስጋና ይብጽሓዮ። እቶም ግዜኹምን ስራሕኹምን ኣወሃሂድኩም ብትብኣትን ብኣንቃዕድዎን ትከታተልዎ ዘለኹም ከኣ ሴተ ጻድቃን ዓስበ ትሑታን ይኽፈልኩም። እቲ ብሕቡእ ዝርኢ እግዚኣብሔር ብሕቡእ ዋጋኹም ይኽፈልኩም ትብል ቅድስቲ ቤተ ክርስቲያን። ንኹሎም በዚ ሰዓት እዚ ኣብ ጸበባ፣ ኣብ ጸገም፣ ኣብ ሽግር ንዘለዉ ራህዋ፣ ሰላም፣ ቅሳነት፣ ዕረፍቲ ይሃቦም። ኣብ ቤት ማእሰርቲ ንዘለዉ ምውጻእ ሓራ ይፍጠረሎም። ብሞት ስጋ ንዝተፈልዩና ገነት መንግስተ ሰማያት የዋርሶም። ኣብ መሪር ሓዘን ንዘለኹም ደበሳ ቅዱሳን ይደብስኩም። ንኹላህና ኸኣ ዘስተውዕል ኣእምሮ ሂቡ መወዳእታና የጸብቐልና። ኣብ ዝሓለፈ ግዜና ምዕራፍ 17 ከም ፍቓድ እግዚኣብሔር ጸሎተ ሃይማኖት 318 ኣቦታት ቤተ ክርስቲያን ኣብ ዝሰርዕዎ ናይ ሃይማኖት መሰረተ እምነት ኢና ርኢና ነርና። ሎሚ ከም ፍቓድ እግዚኣብሔር ምዕራፍ 18 ኢና ክንርኢ። ኣብ 18 ካብ 1 ክሳብ 3 ዘሎ ኣብ ሓደ መወከሲ ገይርዎ ኣሎ። ቀዳማይ መወከሲ ኣቦና ኣበይ መልኣከ ሰላም መዝሙር 51 ቁጽሪ 12፣ ኣዴና መምህር ሳራ ዮሃንስ ወንጌል ምዕራፍ 17 ካብ 7 ክሳብ 15፣ ሓብትና ረዘነት ግብረ ሃዋርያት 15 ቁጽሪ 28፣ ሓብትና ዮዲት ቀዳማይ ቆሮንቶስ ምዕራፍ 12 ካብ 1 ክሳብ 3። ሕራይ ንባብ ሃይማኖተ ኣበው ምዕራፍ 18 ጥቕሲ 1፣ ብምኽንያት ጉባኤኦም ከኣ ብዛዕባ እቲ ወዲ እግዚኣብሔር ፍጡር እዩ ዝበለ ኣርዮስን ብዛዕባ ኩሎም ዓለውቲ ፈጢኖስን ጳውሎስ ሳምሳጥን ማንን ዋሊጦንን መርቅያንን ምእንቲ እቶም ኩሎም ኣርሲሳን ነታ ናይ ሃዋርያት ጉባኤ ዝኾነት ሓንቲ ቅድስቲ ቤተ ክርስቲያን ክደብይዋ ዝተላዕሉ መናፍቓን ንምውጋዝ ነበረ እዩ። እዞም 318 ኤጲስቆጶሳት ኣብ ኒቅያ ተጋቢኦም ንኹሎም ኮነንዎም። መንፈስ ቅዱስ ድማ ብፍቓድ ስሉስ ቅዱስ ብሓደ ቃል ምስኦም ሓቢሩ ነበረ። ስለ ቃላቱ እግዚኣብሔር ዝተመስገነ ይኹን። እቶም መጽሓፍ ሒዝና ዘለና ኣብዚ ተጠቒሶም ዘለዉ ኣብ ብድሕሪት ናይቲ ሃይማኖተ ኣበው እንታይ እዩ ዝብል ነይሩ ስሕተቶም፣ ቤተ ክርስቲያን ብኸመይ መሊሳትሎም ተጻሒፉ ኣሎ። ንዕኡ ምስ ረኣና እዛ ዓይነት ምንቅስቓስ ሎሚ እንታይ ሽም ለዊጡ ይመጽእ ኣሎ ኸዓ፣ ከም ፍቓድ ኣምላኽ ክንርእዮ ኢና ማለት እዩ። ስለዚ ተጠቒሶም ዘለዉ ኣርዮስ፣ ፎጢኖስ፣ ጳውሎስ ሳምሳጢ፣ ማኒ፣ ዋሊጦን መርቅያን እቶም ንኹላቶም ኣርሲሳን ኢሉ ካልእ ዘይተጠቕሱ ተኣሽሙ እውን ገይሩ ኣሎ። ስለዚ ኣብቲ ድሕሪት ናይ መጽሓፍ ኬድና ሪና ክነስፍሖ ጽቡቕ ሓሳብ እዩ ማለት እዩ። ሕራይ ኣቦና ብመልኣከ ሰላም። መዝሙር ዳዊት መዝሙር 51 ቁጽሪ 12፣ ሓጎስ ምድሓንካ ምለሰለይ፣ ብፍቓደኛ መንፈስ እውን ደግፈኒ። ኣሜን። ቃለ ህይወት የስማዓልና። ኣዴና መምህር ሳራ። ኧረ ኣቦይ መርጌታ፣ ሶሪ፣ ከመይ ውዒልኩም ኣቦታት? ኩሉ ቤተሰብ መድሃኔ። እግዚኣብሔር ይመስገን። ዮሃንስ ወንጌል፣ ምዕራፍ 17 ካብ ቁጽሪ 7 ክሳብ 15። እቲ ዝሃብካኒ ዘበለ ኩሉ ካባኻ ምዃኑ ሕጂ ፈለጥኩ። እቲ ዝሃብካኒ ቃል ሃብክዎም፣ ንሳቶም እውን ተቐበልዎ። ኣነ ካባኻ ከም ዝመጻእኩ ድማ ብሓቂ ፈለጡ። ንስኻ ከም ዝለኣኽካኒ እውን ኣመኑ። ኣነ ምእንትኦም እልምን ኣለኹ። ናትካዮም እሞ ምእንቲ እዞም ዝሃብካኒ እምበር ምእንቲ ዓለምሲ ኣይለምንን እየ። ሂብካኒ ኩሉ ናተይ ናትካ እዩ። እቲ ናትካ እውን ናተይ እዩ። ኣነ እውን ኣባታቶም ከበርኩ። ደጊምሲ ኣነ ኣብ ዓለም ኣይነብርን እየ። ንሳቶም ግና ኣብ ዓለም ኣለዉ። ኣነ እውን ናባኻ እመጽእ ኣለኹ። ቅዱስ ኣቦይ፣ ነዞም ዝሃብካኒ ከማና ሓደ ምእንቲ ክኾኑ ብስምካ ሃልዎም። ኣነ ምሳታቶም ኣብ ዓለም ከለኹ ብስምካ ሃለኽዎም። ነዞም ዝሃብካኒ ተኸናኸንክዎም። እቲ ጽሑፍ ምእንቲ ክፍጸምሲ ብዙሕ እቲ ሓደ ወዲ ጥፍኣት ካባታቶም ዝጠፍአ የልቦን። ሕጂ ግና ናባኻ እመጽእ ኣለኹ። ሓጎሰይ ኣባታቶም ምእንቲ ክፍጸም ድማ እዚ ኣብ ዓለም እዛረብ ኣለኹ። ኣነ ቃልካ ሃብክዎም። ከምቲ ኣነ ካብ ዓለም ዘይኮንኩ ንሳቶምን ካብ ዓለም ኣይኮኑን እሞ ዓለም ጸልኣቶም። ካብቲ ክፉእ ክትህልዎም እምበር ካብ ዓለም ክተውጽኦም ኣይኮንኩን ዝልምን ዘለኹ። ቃለ ህይወት፣ ቃለ ህይወት የስማዓልና። ኣሜን። ኣብተና ረዘነት። ግብረ ሃዋርያት ምዕራፍ 15 ቁጽሪ 28 29 ሓደ ኣለዋ። ብዘይ እቲ እተገብአ፣ ሶሪ፣ ብዘይ እቲ እተገብአ ማለት ንጣዖታት ካብ እተሰውአን ደምን ካብ ሕኑቕን ዝሙትን ደኣ ክትክልከሉ እምበር ገለ ሓለፋ ጾር እኳ ኣይከነጽንዓልኩምን። ንመንፈስ ቅዱስ ንኣናን ተራእዩና እዩ እሞ ርእስኻትኩም ካብዚ እንተ ሓለኹም ጽቡቕ ክትረኽቡ ኢኹም። ደሓን ኩኑ። ቃለ ህይወት፣ ቃለ ህይወት የስማዓልና። ሓብትና ዮዲት እንኳዕ ደሓን መጻኺ። እንኳዕ ደሓን ጸናኹም። ቀዳማይ ቆሮንጦስ ምዕራፍ 12 ካብ ፍቕዲ 1 ስጋብ 3። ኣሕዋተይ ብዛዕባ እቲ መንፈሳዊ ውህበት ግና ብዘይ ፍላጥ ክትኮኑ ኣይፈትውን እየ። ኣረማውያን ኩላኻትኩም ናብቶም ዓባሳት ጣዖት እናተመራሕኩም ከም ተሓስበኩም ትፈልጡ ኢኹም። ስለዚ ሓደ እኳ ብመንፈስ ኣምላኽ ዝዛረብ የሱስ ርጉም እዩ ከም ዘይብል፣ ብመንፈስ ቅዱስ ተመሪሑ እንተኾነ ኸኣ የሱስ ጎይታ እዩ ክብል ንሓደ እኳ ከም ዘይኮነሉ ኣፍልጠኩም ኣለኹ። ኣሜን። ቃለ ህይወት የስምዓልና። 4ን 5ን ኣብ ሓደ ኣለዋ። ሓብትና ህይወት፣ መዝሙር ዳዊት 19 ካብ ቁጽሪ 3 ክሳብ 10። ኣዴና ኤልሳቤጥ፣ ወንጌል ማቴዎስ ምዕራፍ 5 ካብ 14 ክሳብ 16። ወንጌል ማቴዎስ ምዕራፍ 5 ካብ 14 ክሳብ 16። ሕራይ። ኣቦይ መርጌታ፣ ጸዊዕኹምኒ ነርኩም ዲኹም? ኣለኹ። ኣይ፣ በጻሕኹን ኣለኹ። ደድሕሪ ኣደ ኤልሳቤጥ ኣለኹም ሓብቲ። ሕራይ። ነዚ ስርዓት ሃይማኖትን ቀኖናን ካብ ዓመት እስክንድርያ ብ9 ሕዳር 636 ጸሓፉልና። ዓመት እስክንድርያ ክብል ከሎ ዘመነ ሰማዕታት ማለት እዩ። እቲ ዘመነ ሰማዕታት ናይ እስክንድርያ ካብ 270 ገለ ከባቢ እዩ። ርጉጽ ኮይነ ክነግረኩም እየ። ግን ዓመት እስክንድርያ እንታይ እዩ ከይንብል ምእንቲ ኢለ እየ። ነዚ ስርዓት ዓመትን ቀኖናን ካብ ዓመት እስክንድርያ ብ9 ሕዳር 636 ጸሓፉልና። እንሆ ሎሚ ናይቶም ኣብ ኒቅያ ዝተጋብኡ 318 ቅዱሳን ኣቦታት ኤጲስቆጶሳት ክቡር ዝኽሪ ስም ተገልጸልና። ንሳቶም ነታ ቅንዕቲ ሃይማኖት ናብ ዓለም ዘብርሁ እዮም። ሕራይ፣ ስለ ቃላቱ እግዚኣብሔር ዝተመስገነ ይኹን። ሓብትና ህይወት። እሺ ቦና፣ thank you። መዝሙር 19፣ ምዕራፍ፣ I mean፣ ምዕራፍ 19 ካብ 3 ስጋዕ 10። ዘረባ የልቦን፣ ምዝራብ የልቦን፣ ድምፂ እውን ኣይስማዕን እዩ። ገመዶም ካብ ኩላ ምድሪ፣ ቃላቶም ድማ ክሳዕ ወሰን ዓለም ይወፅእ ኣሎ። ንፀሓይ ከዓ ድንኳን ተኸለሎም። ንሳ ከም መርዓዊ ካብ ሕልፍኛ ትወፅእ፣ ከም ጅግና ከዓ ንምጉያይ መገዲ ትሕጉስ እያ ኣላ። ምውፃእ ካብ ወሰን ሰማያት እዩ፣ መዘዋወሪ ድማ ክሳዕ ወሰን እዩ። ካብ ረሰና ዝኸውን ከዓ የልቦን። ሕጊ እግዚኣብሔር ፍጹም እዩ፣ ንነፍሲ ይመልሳ። ምስክር እግዚኣብሔር እውን እሙን እዩ፣ ንገርሂ የጥብቦ። ስርዓት እግዚኣብሔር ቅኑዕ እዩ፣ ልቢ የሐጉሶ። ትእዛዝ እግዚኣብሔር ንጹህ እዩ፣ ንዒንቲ የብርሀን። ፍርሃት እግዚኣብሔር ንጹህ እዩ፣ ንዘለኣለም ይነብር። ፍርድታት እግዚኣብሔር ሓቂ እዩ፣ ብዘሎ እውን ጻድቕ እዩ። ካብ ወርቂ፣ ኤረ ካብ ብዙሕ ጽሩይ ወርቂ እኳ ዝሕረ እዩ። ካብ መዓር፣ ኤረ ካብ መዓር ወለላ ዝጥዕም እዩ። ኣሜን። Thank you። ቃለ ህይወት የስምዓልና። ኣዴና ኤልሳቤጥ። ኣዴና ኤልሳቤጥ። ኣለኹ ዶ ሕጂ? እወ። 15 ካብ 14 እስከ 16 ዮሃንስ። ንስኻ ንዓለም ብርሃኑ ኢኹም። ማቴዎስ ኣዴና፣ ቅሬታ። ማቴዎስ እኮ። እወ፣ ሕራይ፣ ጽቡቕ፣ ጽቡቕ። ማቴዎስ 14፣ 5፣ 6። ንስኻትኩም ንዓለም ብርሃኑ ኢኹም። ኣብ እምባ ዘላ ከተማ ክትክወል ኣይከኣላን እዩ። መብራህቲ ኣብ ቤት ንዘሎ ኩሉ ምእንቲ ክበርህ ኣብ በሪኽ መቐመጢኡ ተንብሮ እምበር ኣብ ትሕቲ ኸፈር ከተንብሮ ኣይተብርሆን ኢኻ። ከተንብሮ ኣይተብርሆን ኢኻ። ከምኡ ኸኣ ነቲ ጽቡቕ ግብርኹም ርእዮም ኣብ ሰማያት ንዘሎ ኣቦኹም ምእንቲ ከመስግንዎ ብርሃንኩም ኣብ ቅድሚ ሰብ ይብራህ ይብል ኣሎ። ቃለ ህይወት፣ ቃለ ህይወት የስምዓልና። ኣሜን። ሕራይ፣ 6ን 7ን መወከሲ ብሓደ ኣሎ። ሓብትና ሙሉእ መዝሙር ዳዊት ምዕራፍ 1 ካብ 1 ክሳብ 6፣ ሓውና ዮሴፍ መዝሙር ዳዊት ምዕራፍ 18 ቁጽሪ 26፣ ሓብትና ትርሓስ ኣስመላሽ ሮሜ 1 ካብ 18 ክሳብ 25፣ መምህር ተኽሉ ሮሜ 9:5። ሕራይ፣ ንባብ ቁጽሪ 6ን 7ን። እዚ ዝኾነ ድማ እቲ ሕሱር ኣምልኾ ጣዖት ካብ ገጽ ምድሪ ዝመሓወ መፍቀር እግዚኣብሔር ዝነበረ ጻድቕ ንጉስ ቆስጠንጢኖስ ምስ ነገሰ እዩ። ንሱ ኩሉ ሰብ ንጎይታና ኢየሱስ ክርስቶስ ከም ዘገልግል ገበረ። ሽዑ ኣብቲ ግዜ እቲ፣ እቲ ረሲዕ ኣርዮስ ኣብ ልዕሊ እቲ ንዘለኣለም ኣለም ብሩኽ ዝኾነ ጎይታና ኢየሱስ ክርስቶስ እናጸረፈ ናይ ክሕደት መጽሓፍ ጽሒፉ ኸደ፣ ፍጡር እዩ ድማ በለ። ናይ ሙሉ ሓብትና ናባኺ ሕጂ። እሺ። መዝሙር ዳዊት ምዕራፍ 1 ካብ 1 ክሳብ 6። ብምኽሪ ረሲኣን ዘይመላለስ፣ ኣብ መገዲ ሓጥኣን ከዓ ዘይቀውም፣ ኣብ መንበር መላገጽቲ ድማ ዘይቅመጥ፣ ብሕጊ እግዚኣብሔር ደኣ ዝፈርሕ፣ ነቲ ሕጉ እውን ለይትን መዓልትን ንሱ ከምታ ፍሬኣ በብግዚኣ እትህብ፣ ቆጽላ ኸዓ ዘይረግፍ፣ ኣብ ወሰን ወሓዚ ማይ ዝተተኽለት ኦም ይኸውን። ዝገበሮ ኩሉ እውን ይሰልጦ። እቶም ረሲኣን ከምቲ ንፋስ ዝብትኖ ቦቕቡቕ እዮም እምበር ከምዚ ኣይኮነን። ንመገዲ ጻድቃንሲ እግዚኣብሔር ይፈልጣ እዩ። መገዲ ረሲኣን ግና ክትጠፍእ እያ እሞ፣ ስለዚ ረሲኣን ኣብ ፍርዲ፣ ሓጥኣን እውን ኣብ ማሕበር ጻድቃን ኣይቆሙን እዮም። ስለ ቃላት ክብሪ ምስጋና ይኹን። የስምዓልና። ሓውና ዮሴፍ። ሰላም፣ ከመይ ኣምሲኹም? እግዚኣብሔር ይመስገን። ኦኬ። መዝሙር ዳዊት ምዕራፍ 18 ቁጽሪ 26፣ 118 ቁጽሪ 26። እቲ ብስም እግዚኣብሔር ዝመጽእ ብሩኽ እዩ፣ ካብ ቤት እግዚኣብሔር ንባርኸኩም ኣለና። ቃለ ህይወት፣ ቃለ ህይወት። ከመይ ኣምሲኹም ኣቦና? እንዳ ኣምሲኹም? እግዚኣብሔር ይመስገን፣ እግዚኣብሔር ይመስገን። ኣቦና መድኃኔ። እሺ። ሮሜ ምዕራፍ 1 ካብ 18 ክሳብ 25። ቁጥዓ ኣምላኽ ካብ ሰማይ ኣብ ረሲእነት ዓመፃ ዘበለ ኩሉን ነቲ ሓቂ ብዓመፃ ኣብ ዝኸድንዎን ሰባት ይግለጽ እዩ። ኣምላኽ ገሊጹሎም እዩ እሞ፣ እቲ ብዛዕባ ኣምላኽ ዝፍለጥ ዘበለ ኣባታቶም ግሉጽ እዩ። ዘመኸንይዎ ምእንቲ ክስእኑስ፣ እቲ ካብ ፍጥረት ዓለም ጀሚሩ ብግብሪ ዝፍለጥ ዘይረአ ባህሪኡ፣ እዚ ኸዓ እቲ ናይ ዘለኣለም ሓይሉን መለኮቱን ኣጸቢቑ ይረአ። ግናኸ ንኣምላኽ እናፈለጥዎስ ከም ኣምላኽ ገይሮም ስለ ዘየኸበርዎ ዘየመስግንዎን ብሓሳቦም ከንቱ ኾኑ። እቲ ዘየስተውዕል ልቦም እውን ጸልመተ። ለባማት ኢና እናበሉ ዓሸዉ እሞ፣ ንኽብሪ እቲ ዘይሓልፍን ኣምላኽ ናብ ምስሊ ሓላፊ ሰብን ኣዕዋፍን ኣርባዕተ መሓውርን ዘለዎ እንስሳታት ለመም ዝብልን ዝመስል ለወጥዎ። ነቲ ሓቂ ኣምላኽ ናብ ሓሶት ስለ ዝለወጥዎ፣ ኣብ ክንዲ ፈጣሪ ንሱ ንዘለኣለም እተባረኸ እዩ። ኣሜን። ንፍጡር ስለ ዘምለኹን ዘገልገሉን ኣምላኽ ከኣ ስጋ ሓድሕዶም ከይሕስሩ ብትምኒት ልቦም ንርኽሰት ኣሕሊፉ ሃቦም። ኣሜን። ቃለ ህይወት የስምዓልና ኣቦና። ኣሜን፣ ኣሜን፣ ኣሜን። እግዚኣብሔር ይሰውረና። መምህር ተኽሉ። ሓውና መምህር ተኽሉ። ሕራይ፣ ሮሜ 9:5። ኣቦታት ከኣ ናታቶም እዮም፣ ክርስቶስ ብስጋ ካባታቶም እዩ። ንሱ ንዘለኣለም ብሩኽ ኣምላኽ ልዕሊ ኩሉ እዩ። ኣሜን። ስለ ቃላቱ እግዚኣብሔር ዝተመስገነ ይኹን። ንርእየን ንህሉ ተን ኣርዮስ ፍጡር እዩ ዝበለሉ ምኽንያት፣ ቃል ኣምላኽ ግን ንሱ ንዘለኣለም ብሩኽ ኣምላኽ ልዕሊ ኩሉን እዩ። ኣቦታት ከኣ ናታቶም እዮም፣ ክርስቶስ ብስጋ ካባታቶም እዩ፣ ንሱ ንዘለኣለም ብሩኽ ኣምላኽ ልዕሊ ኩሉን እዩ። ስለ ቃላቱ እግዚኣብሔር ዝተመስገነ ይኹን። ሕራይ፣ ትምኒት ሓብትና መዝሙር ዳዊት 73 ቁጽሪ 3 ክሳብ 11። ልኡላ ማቴዎስ 18 ቁጽሪ 15 ክሳብ 22። እቲ መፍቀር እግዚኣብሔር ዝኾነ ንጉስ ቆስጠንጢኖስ ነዚ ካብ ኣፉ ብዙሕ ግዜ ምስ ሰምዐ፣ ናይዚ ከሓዲ ኣርዮስ ርኽስቲ ሃይማኖት ካብ ክሕደት ፕሮፎሪስን ኣርጌንስን ርሕቕቲ ከም ዘይኮነት ተረድኦ እሞ፣ ናይዚ ከሓዲ ወረ ክሕደቱ ተጋኒኑ ስለ ዝተሰምዐ፣ እዚ ንጉስ እዚ ብትእዛዝ እግዚኣብሔር ኤጲስቆጶሳት ክጋብኡ ኣዘዘ። ሕራይ ሓብትና ትምኒት። ሕራይ ካልእ ዝተዳለወ ከንብበልና እንተሎ? መዝሙር ዳዊት 73። ሒዘያ ኣለኹ ኣነ ኣቦ። ሕራይ፣ ሕራይ ረዘነት ሓብትና። መዝሙር ዳዊት ምዕራፍ 73 ካብ ቁጽሪ 3። ራህዋን ረሲእንን ምስ ርኤኹ ንደፋራት ጸናእኩሎም። ክሳዕ ሞቶም ስቓይ የብሎምን፣ ስግኦም ስቡሕ እዩ እሞ ጸገማ መዋቲት የብሎምን፣ ከም ሰብ እውን ኣይተሳቐዩን። ስለዚ ትዕቢት ከም ስልማት ክሳድ ይኸቦም፣ ግፍዒ ከም ክዳን የገልብቦም። ኣዒንቶም ካብ ስብሒ ይወጻ፣ ሓሳባት ልቦም ይግንፍል። የላግጹ፣ ብኽፍኣቶም ግፍዒ ይዛረቡ፣ ካብ ላዕሊ ይዛረብ ኣሎ። ኣፎም ናብ ሰማይ የልዕሉ፣ መልሓሶም ከኣ ኣብ ምድሪ ይመላለስ። ስለዚ ህዝቡ ናብዚ ይመላለስ፣ ካብኣቶም ብዙሕ ማይ ይሰቲ። ኣምላኽ ከመይ ገይሩ ይፈልጥ? ልዑል ከ ይፈልጦ ዶ ፍልጠት ዶ ኣለዎ እዩ ይብሉ ኣለዉ። ቃለ ህይወት፣ ቃለ ህይወት የስምዓልና። ሕራይ ሓብትና ልኡላ። ሕራይ ከመይ ኣምሲኹም? ማቴዎስ ምዕራፍ 18 ካብ ቁጽሪ 15 22። እወ። ኦኬ፣ ሓውኻ እንተ በደለካ ትብል ኣርእስታ። ሓውኻ እንተ በደለካ ኪድ ንስኻን ንሱን ኣብ በይንኹም ግንሓዮ። እንተ ሰምዓካ ንሓውኻ ራሕካዮ። እንተ ዘይሰምዓካ ግን ብኣፍ ክልተ ወይስ ሰለስተ ምስክር ኩሉ ነገር ክጸንዕ ሓደ ወይ ክልተ ምሳኻ ውሰድ። ንኣታቶም እንተ ዘይሰሚዕዎም ከኣ ንማሕበር ንገር። ነቲ ማሕበር እንተ ዘይሰምዐ ግን ከም ኣራምን ከም ተጋውን ረኣዮ። የሱስ ብዛዕባ ምእሳርን ምፍታሕን ከም ዝተዛረበ፣ ኣብ ምድሪ ዝኣሰርካዮ ኩሉ ኣብ ሰማይ እሱር ክኸውን እዩ፣ ኣብ ምድሪ ዝፈታሕካዮ እውን ኩሉ ድማ ኣብ ሰማይ ፍቱሕ ከም ዝኸውን ብሓቂ እብለኩም ኣለኹ። ክልተ ወይ ሰለስተ ኮይንኩም ብስመይ ኣብ እተኣከብኩምሉ ኣነ ኸኣ ኣብኡ ኣብ ማእከልኩም እየ እሞ፣ ክልተ ካባኻትኩም ኣብ ምድሪ ብዝልምንዎ ነገር ኩሉ እንተ ተሰማሚዑ፣ ካብቲ ኣብ ሰማይ ዘሎ ኣቦ ክወሃበኩም እዩ ኢሉ ከም ብሓድሽ እብለኩም ኣለኹ። ሽዑ ጴጥሮስ ቅርብ ኢሉ፣ "ጎይታይ፣ ሓወይ እንተ በደለንስ ክንደይ ሳዕ ክሓድገሉ? ክሳዕ ሸውዓተ ዶ?" በሎ። ኢየሱስ በሎ፣ "ክሳዕ 70 ሻዕ ሸውዓተ እምበር ክሳብ ሸውዓተ ሳዕ ኣይበልኩን።" ቃለ ህይወት፣ ቃለ ህይወት የስምዓልና። ሕራይ፣ ካብ 9 ክሳብ 11 ዘሎ ብሓንሳብ ገይርዎ ኣሎ መወከሲ። መኣዛ ቅዱሳን ሓብትና መዝሙር ዳዊት 107 ቁጽሪ 3፣ ኣዴና ትርሓስ ወልዱ ዝጥዕም እንተኾይኑ መዝሙር ዳዊት 122 ካብ 4 ክሳብ 9፣ ሓብትና ኣስሊ ማቴዎስ 19:28፣ ሆሊ ፋሚሊ ግብረ ሃዋርያት 20:28። ሕራይ። ኣነ ዲያቆን? ቁጽሪ 9 ከንብባ እሞን፣ ሕራይ። እሺ፣ ሕራይ። ናይ እስክንድርያ ሊቀ ጳጳሳት ለእስክንድሮስ ድማ ጉባኤ ኤጲስቆጶሳት ክግበር ንጉስ ከም ዝኣዘዘ ምስ ሰምዐ ኣዝዩ ተሓጎሰ። እቲ ጻድቕ ንጉስ ከኣ እቲ ጉባኤ ኣብታ ዓባይ ከተማ ግሪኽ ኣብ ኒቅያ ክግበር ኣዘዘ። እቶም ንጹሃን ሓይሊ እግዚኣብሔር ዝሓደሮም 318 ኤጲስቆጶሳት ከኣ ኣብ ኒቅያ ተጋብኡ። ኣብ ማእከል እቲ ጉባኤ ድማ ኣርባዕተ መንበር ነበሩ። ቀዳማይ መንበር ናይ ሮምያ ሊቀ ጳጳሳት ንኣውሳንዮስ፣ ካልኣይ መንበር ናይ እስክንድርያ ሊቀ ጳጳሳት ንእለእስክንድሮስ፣ ሳልሳይ መንበር ንናይ ኤፌሶን ሊቀ ጳጳሳት፣ ራብዓይ መንበር ንናይ ኣንጾኪያ ሊቀ ጳጳሳት እዩ። ሕራይ። መኣዛ ቅዱሳን ናባኺ። ሕራይ፣ እሺ ኣቦና። መዝሙር ዳዊት 107፣ 2ን 3ን ብሓንሳእ እየን ዘለዋ። እወ። ኣቱም እግዚኣብሔር እተበጀኹምዎ፣ ካብ ኢድ ገፋዒ እተበጀዎም፣ ካብ ሃገራት፣ ካብ ምብራቕን ምዕራብን፣ ካብ ሰሜንን ደቡብን ዝኣከቦም ከምዚ ይበሎ። ቀጽላ ዲያቆና? ሰለስተ። ቃለ ህይወት፣ እወ፣ ሰለስተ፣ እወ፣ ቃለ ህይወት የስምዓልና። ኣሜን፣ ኣሜን። ኣዴና ትርሓስ ወልዱ። ኣቤት፣ ከመይ ኣምሲኹም ኩልኹም ስድራና? እግዚኣብሔር ይመስገን፣ እግዚኣብሔር ይመስገን። ናይ መዝሙር ዳዊት 122 ካብ 4 ክሳብ 9። እቶም ዓሌታት እግዚኣብሔር፣ እቶም ዓሌታት ናይ እግዚኣብሔር ዓሌታት፣ ከምቲ ምስክር እስራኤል ንስም እግዚኣብሔር ክውድሱ ናብኣ ደየቡ። ኣብኣ ዝፋናት ፍርዲ፣ ዝፋናት ቤት ዳዊት ተነቢሩ ኣሎ። ንየሩሳሌም ሰላም ለምኑላ፣ እቶም ዘፍቅሩኺ ክልምዑ እዮም። ኣብ ውሽጢ መካበብያኺ ሰላም፣ ኣብ ውሽጢ ኣዳራሽኪ ከኣ ልምዓት ይኹን። ኣሜን። ስለ ኣሕዋተይን ብጾተይን ሰላም ይኹነልኪ እብል። ስለ ቤት እግዚኣብሔር ኣምላኽና ኢለ ሰናይኪ እደሊ ኣለኹ። ኣሜን። እግዚኣብሔር ተመስገን ይኹን ስለ ቃላቱ። ኣሜን፣ ኣሜን። ቃለ ህይወት የስምዓልና። ሓብትና ኣስሊ። ሕራይ ኣቦይ ሙሉጌታ፣ ሓንሳእ። ሕራይ። ይቕርታ። ጸገም የለን። ወንጌል ማቴዎስ 19:28። ክብሪ ንኣምላኽ ይኹን። ኢየሱስ ከኣ፣ ኢየሱስ በሎም፣ ንስኻትኩም ከ ዝሰማዕኹምኒ ብሓድሽ ልደት በታ ወዲ ሰብ እሳ ድያ ኣቦይ ሙሉጌታ? ጽቡቕ ኣለኺ፣ ጽቡቕ ኣለኺ፣ እወ፣ እወ፣ ጽቡቕ ኣለኺ፣ እሳ እያ። ሕራይ። ሶሪ። ኢየሱስ በሎም፣ ንስኻትኩም ከ፣ ንስኻትኩም እውን ዝሰማዕኹምኒ ብሓድሽ ልደት ቦታ ወዲ ሰብ ኣብ ዝፋን ክብሪ ዝቕመጠላ ግዜ፣ ንስኻትኩም እውን 12 ነገድ እስራኤል ከም ትፈርዱ ብሓቂ እብለኩም ኣለኹ። ኣሜን። ክብሪ ንኣምላኽ ይኹን። ኣሜን፣ ኣሜን። ቃለ ህይወት የስምዓልና። ሕራይ ሆሊ ፋሚሊ። ቃለ ህይወት የስምዓልና። ኣሜን። ግብረ ሃዋርያት 20:28። እወ፣ ጽቡቕ ኣለኹም። እሺ። ስለዚ ንርእስኹምን ነታ ብገዛእ ደም ዘጥረያ ማሕበር ጎይታን ክትጓስዩ መንፈስ ቅዱስ ኤጲስቆጶሳትን ገይሩ ኣብኣ ዘሸመኩም ኩሉ መጎስ ሓልዉ። ቃለ ህይወት፣ ቃለ ህይወት የስምዓልና። ሕራይ፣ ኣቦና ኣቤ መልኣከ ሰላም፣ ግብረ ሃዋርያት 15:28። መምህር ሳራ፣ ቀዳማይ ቆሮንቶስ 12 ካብ 28 ክሳብ 31። ሓብትና ረዘነት፣ ሮሜ 13 ካብ 11 ክሳብ 13። ንባብ ቁጽሪ 12ን 13ን። ንጉስ ቆስጠንጢኖስ ድማ ናብቲ ጉባኤ ኣተወ፣ ኣብ ምድሪ ዓቢ ንጉስ ነበረ እሞ፣ ኣብ ማእከሎም ኣብ መንበሩ ተቐመጠ። መንፈስ ቅዱስ ጰራቅሊጦስ ድማ ምስኣቶም ሓቢሩ ነበረ። እቶም ሓይሊ እግዚኣብሔር ዝሓደሮም ቅዱሳን ኣቦታትና ኤጲስቆጶሳት ከኣ ካብ እግዚኣብሔር ብዝተዋህቦም ህድኣትን ጽንዓትን ክሳዕ ዝጽሕፉልና ብሰናይ ሕርየት ብሓደ ሓሳብ ሓበሩ። ራእይ ግብረ ሃዋርያት ምዕራፍ 15 ቁጽሪ 28ን 29ን ብሓደ እየን ዘለዋ። ብዘይ እቲ እተገብአ ማለት ንጣዖታት ካብ ተሰውአን ደምን ካብ ሕኑቕን ዝሙትን ደኣ ክትክልከሉ እምበር፣ ገለ ሓለፋ ጾር እኳ ከይንጽዕነኩም ንመንፈስ ቅዱስን ንዓና ተራእዩና እዩ እሞ፣ ርእስኻትኩም ካብዚ እንተሓለኹም ጽቡቕ ክትረኽቡ ኢኹም፣ ደሓን ኩኑ። ቃለ ህይወት፣ ቃለ ህይወት የስምዓልና። ኣዴና መምህር ሳራ። ቀዳማይ ቆሮንቶስ ምዕራፍ 12 ካብ 28 ክሳብ 31። ኣምላኽ ድማ ኣብ ማሕበር ቅድሚ ሃዋርያ፣ ካልኣይ ነቢያት፣ ሳልሳይ መምህራን፣ ደሓር ገበርቲ ሓይልታት፣ ደሓር ውህበት ምፍዋስ፣ ምርዳእ ድኹማት፣ ምምራሕ በበይኑ ቋንቋታት ሰርዐ። ኩላቶም ዶ ሃዋርያት እዮም? ኩላቶም ዶ ነቢያት እዮም? ኩላቶም ዶ መምህራን እዮም? ኩላቶም ዶ ኸ ገበርቲ ተኣምራት እዮም? ኩላቶም ዶ ውህበት ምፍዋስ ኣለዎም? ኩላቶም ቋንቋታት ይዛረቡ እዮም? ኩላቶም ዶ ኸ ይትርጉሙ እዮም? ነተን ዝዓበያ ውህበት ደኣ ጸዓቱ። ሕጂ ኸኣ ዝበለጸ መገዲ ክሕብረኩም እዩ። ኣሜን። ቃለ ህይወት፣ ቃለ ህይወት። ኣሜን። ሮሜ ምዕራፍ 13 ካብ ቁጽሪ 11 ክሳብ 13። ምድሓን ካብቲ ዝኣመንናሉ ግዜ ሕጂ ኣዝዩ ናባና ቀሪቡ ኣሎ እሞ፣ ሕጂ ካብ ድቃስ እትበራበሩሉ ግዜ ከም ዝበጽሐ ነዛ ዘመን ፍለጥዋ። ለይቲ ሓሊፋ መዓልቲ ቀሪባ እያ እሞ፣ ግብሪ ጸልማት ካባና ደርቢናስ ኣጽዋር ብርሃን ንልበስ። ከም ብመዓልቲ ብቕንዕና ንመላለስ። ብጓይላን መስተን ኣይኮነን፣ ብምንዝርናን ዕብዳንን ኣይኮነን፣ ብባእስን ቅንኣትን ኣይኮነን። ኣሜን። ቃለ ህይወት፣ ቃለ ህይወት የስምዓልና። ሕራይ ቁጽሪ 14፣ ናይ 14 መወከሲ ሓፍትና ዮዲት ማቴዎስ 11 ካብ 25 ክሳብ 29። ሓብትና ህይወት ዮሃንስ ምዕራፍ 5 ካብ 31 ክሳብ 47። ኣዴና ኤልሳቤጥ ቀዳማይ ቆሮንቶስ 12 ካብ 1 ክሳብ 3። እቶም 318 ኤጲስቆጶሳት ነዚ ስርዓት ሃይማኖትን ነዚ ቀኖና ሃዋርያትን ብዛዕባ እግዚኣብሔር ኣብን ፍቁር ወዱ ጎይታና የሱስ ክርስቶስን መሕወዪ ጰራቅሊጦስ መንፈስ ቅዱስን ኣብ 9 ሕዳር ወሰኑልና። ዮዲት። እሺ። ማቴዎስ 11 ካብ 25 ስጋብ 29። ንሳ ምሽ ኣቦይ መርጌታ? እወ፣ ጽቡቕ ኣሎ፣ ጽቡቕ ኣሎ፣ ዮዲት። በታ ወርሓት እቲኣ ኢየሱስ መለሰ በልዎን፣ ወኣቦይ ጎይታይ ሰማይን ምድርን እዚ ካብ ባህልታትን ኣስተውዕልታትን ስለ ዝሓባእካዮ ንህፃናት ግና ስለ ዝገለጽካዮ ኣመስግነካ ኣለኹ። እወ ኣቦይ ኣብ ቅድሜኻ ከምኡ ስምረትካ ይኹን። ካብ ኣቦይ ኩሉ ተዋሂቡኒ ኣሎ። ንወዲ በጃኻ ኣቦ ሓደ እኳ ዝፈልጦ የልቦን። ነቦ ኸዓ ብጀካ ወድን እቲ ወዱ ክገለጸሉ ዝፈቱን ዝፈልጦን የልቦን። ኣቱም ኩልኻትኩም እትጽዕሩን ጾር ዝኸበደኩምን ኣነ ከዕርፈኩም ናባይ ንዑ። ኣነ ለዋህ እየ፣ ልበይ እውን ትሑት፣ ኣርዑተይ ፈኲስ፣ ጾረይ እውን ቀሊል እዩ እሞ ኣርዑተይ ጽሩ፣ ካባይ እውን ተምሃሩ፣ ንነፍሲ ወከፍኩም ከዓ ዕረፍቲ ክትረኽቡ ኢኹም። ኣሜን። ኣሜን። ቃለ ህይወት የስምዓልና። ቃለ ህይወት የስምዓልና። ኦኬ፣ ናተይ ከዓ ዮሃንስ ምዕራፍ 5 ካብ 31 ስጋዕ 47። ኣነ ብዛዕባ ርእሰይ ባዕለይ እንተመስከርኩ ምስክረይ ሓቂ ኣይከውንን እዩ። ንዓይ ዝምስክረለይ ከዓ ካልእ ኣሎ። እቲ ንሱ ብዛዕባይ ዝምስክሮ ምስክር ከዓ ሓቂ ምዃኑ እፈልጥ ኣለኹ። ንስኻትኩም ናብ ዮሃንስ ለኣኩኹም፣ ንሱ ከዓ ንሓቂ መስከረ። እዚ ግን ንስኻትኩም ምእንቲ ክትድሕኑ እብል ኣለኹ እምበር፣ ኣነስ ምስክር ሰብ ዝቕበል ኣይኮንኩን። ንሱ ዝነድድን ዘብርህን መብራህቲ ነበረ። ንስኻትኩም ከዓ በቲ ብርሃን ቁሩብ ግዜ ባህ ክብለኩም ደለኹም። ግናኸ እቲ ኣቦይ ክፍጽሞ ኢሉ ዝሃበኒ ግብሪ፣ እዚ ኣነ ዝገብሮ ዘለኹ ግብሪ፣ ንሱ ኣቦይ ከም ዝለኣኸኒ ብዛዕባይ ይምስክር እዩ እሞ፣ ኣነ ካብ ምስክር ዮሃንስ ዝዓቢ ምስክር ኣሎኒ። እቲ ዝለኣኸኒ ኣቦይ ከዓ ንሱ ባዕሉ ብዛዕባይ መስከረ። ድምፁ ከቶ ኣይሰማዕኹምን፣ ምስሉ እውን ኣይረኣኹምን። በቲ ንሱ ዝለኣኾ ኣይኣመንኩምን እሞ ቃል እውን ኣይሓደረኩምን። ናይ ዘለኣለም ህይወት በተን ጽሑፋት እተረኽቡ እናመሰለኩምሲ ትምርምሮ እውን ኣለኹም። ንሳተን ከዓ ብዛዕባ እየን ዝምስክራ። ህይወት ምእንቲ ክትረኽቡ ናባይ ክትመጹ ኣይትደለዩን ኢኹም። ኣነ ውዳሴ ሰብ ኣይቅበልን እየ። ፍቕሪ ኣምላኽ ከም ዘበልኩኹም ግን እፍልጠኩም ኣለኹ። ኣነ ብስም ኣቦይ መጻኹ እሞ ኣይተቐበልኩምንን። ካልእ ብስም ርእሱ እንተመጸ ንዕኡ ክትቅበልዎ ኢኹም። ንስኻትኩም ካብ ሓድሕድኩም ክብረት እትቀባበሉ ነታ ካብ ሓደ ኣምላኽ እትርከብ ክብርቲ ዘይትደልዩ ከመይ ኢልኩም ክትኣምኑ ይኾነልኩም? ኣነ ኣብ ኣቦ ዝኸሰኩም ኣይምሰልኩም። ዝኸስኩምሲ እንታይ? ዝኸሰስኩምሲ ኣሎ። ዝኸሰኩምሲ ኣሎ። ንሱ ኸዓ እቲ ንስኻትኩም ተስፋ እትገብርዎ ሙሴ እዩ። ንሙሴ እንተ ትኣምንዎስ ንሱ ብዛዕባይ ጽሒፉ ኣሎ እሞ ንዓይ ድማ ኣመንኩምኒ። ንዓይ ድማ ምኣመንኩምኒ ኔርኩም። ነተን ጽሑፋት ካብ ዘይትኣምኑ ግና ከመይ ኢልኩም ደኣ ንቓለይ ክትኣምንዎ? ተመስገን ዳንኤል። ቃለ ህይወት የስምዓልና። ኣዴና ኤልሳቤጥ። እሺ፣ ቆሮንጦስ ምዕራፍ 12። ራእይ ጳውሎስ፣ 1 ስጋዕ 3። ክምካሕ እየ፣ ጥቕሚ የብሉ። ኣብ ቀዳመይቲ ዴና፣ ቀዳማይ ቆሮንቶስ ኣብ ካልኣይቲ ኣለኹም። ካልኣይቲ ድያ እዚኣ? እወ፣ ቀቅድሚያ ኣላ ቀዳመይቲ ቆሮንቶስ። ቆሮንጦስ 12 እንድያ? ቀዳመይቲ፣ ክልተ፣ ካልኣይ ቀዳማይ ቆሮንቶስ እንዲ ዘለና ቀዳመይቲ መልእኽቲ ናብ ሰብ ቆሮንቶስ። እዋይ፣ ኣበይ እያ ዘላ እታ ቀዳመይቲ ኸ? ኣበይ ፔጅ ትርከብ ዳሳ? በቃ፣ ደሓን ክሕግዘክን እየ እሞ እታ ደድሕሪኣ ዘላ ክበክን እየ። እዚኣ ከንብበልክን እየ። እስከ ኖ፣ ኖ፣ ሕጂ ክረኽባ እየ መስለኒ። ሕራይ፣ ሕራይ ኣዴና። ቆሮንቶስ። ቀዳማይ ቆሮንቶስ ምዕራፍ 12። ቀዳመይቲ ቆሮንቶስ። ሕራይ እናሃለ ረኺበያ መስለኒ። ምዕራፍ 12 ደኣ ኣበይ ኣላ እሞ? 12። ምዕራፍ 12። እወ፣ ካብ 1 ክሳብ 3። ኣሕዋተየ ኢላ። ንሳ እያ ዘላትኒ እምበኣር። ካልእ ደኣ ኣበይ ኣላ? ካልእ ቆሮንጦስ የብለይ። እስከ። ቀቅድሚኣ ኣላ። ወይለይ። ይቅርታ፣ ሶሪ፣ ረኺበያ ሕጂ መስለኒ። ሕራይ ኣደይ። ምዕራፍ 12 ናትለይ። 1፣ እወ፣ 1 ስጋዕ 3። ካብ መንፈስ ቅዱስ ዝርከብ ውህበት ድዩ ሓቀይ? ትኽክል። ጽቡቕ ኣላ፣ ጽቡቕ ኣላ። እዚ ሕጂ ኸ ኣሕዋተይ፣ ብዛዕባ እቲ መንፈሳዊ ውህበት ብዘይ ፍልጠት ክትኮኑ፣ ጽቡቕ ኣላ፣ ክትኮኑ። ክትኮኑ ኣይፈቱን እየ። ንኣረማውያን ኣብ ዝነበርኩምሉ ግዜ፣ ኣብ ኣረማውያን ዝነበርኩምሉ ግዜ፣ እንተ በዚ እንተ በቲ፣ በቶም ዓባሳት። ዓባሳት ኣማልኽቲ ትምርሑ ከም ዝነበርኩም ትፈልጡ ኢኹም። ስለዚ ከምቲ ብመንፈስ ኣምላኽ ዝዛረብ ኢየሱስ ርጉም እዩ ክብል ኣይክእልን። ብመንፈስ ቅዱስ ተመሪሑ እዩ ዘይኮነ፣ ዘይኮይኑ ድማ ኢየሱስ ጎይታ እዩ። ኢየሱስ ዘይኮነ ድማ ኢየሱስ ጎይታ እዩ ዝብል ዝኽእል ሓደ እኳ ከም ዘየልቦ ኣፍልጠኩም ኣለኹ። ቃለ ህይወት። ተወዲኣ ድያ? እወ፣ እወ፣ ጽቡቕ። የቐንየለይ፣ ሶሪ። ጽቡቕ ኣለኽን ኣደና፣ ቃለ ህይወት። ኣባይ። ሕራይ፣ ካብ ቁጽሪ 15 ዘሎ ንባብ ከንብብ እየ። እታ ዝሰርዕዋ ሃይማኖት ከዓ እዚኣ እያ። ኩሉ ብዝሓዘ ዝረአን ዘይረአን ኩሉ ፍጥረት ብዝፈጠረ ብሓደ ኣምላኽ ብእግዚኣብሔር ንኣምን። ካብ ኣብ ዝተወልደ ዋህድ ወልደ እግዚኣብሔር ብሓደ ጎይታ ኢየሱስ ክርስቶስ እውን ንኣምን። እዚ እውን ካብ ህላዊ ኣብ፣ ካብ ሓቀኛ ኣምላኽ ዝኾነ ኣምላኽ፣ ካብ ብርሃን ዝኾነ ብርሃን እዩ። ብመለኮቱ ምስ ኣብ ማዕረ ዝኾነ፣ ዝተወልደ እምበር ዘይተፈጥረ፣ ኩሉ ብኡ ዝተፈጥረ፣ ብዘይክኡ ግና ኣብ ሰማይ ዘሎ ይኹን ወይ ኣብ ምድሪ ዘሎ ከቶ ዝተፈጥረ የልቦን። ሰብ ኮነ፣ ምእንታና ድማ ተሰቕለ፣ መከራ ተቐበለ፣ ሞተ፣ ተቐብረ እውን። ኣብ ሳልሳይ መዓልቲ ድማ ካብ ሙታት ተንስአ። ብምስጋና ኸኣ ናብ ሰማያት ዓረገ፣ ከም ብሓድሽ ንህያዋንን ንሙታንን ክፈርድ ክመጽእ እዩ። ብመንፈስ ቅዱስ እውን ንኣምን። ወልድ ቅድሚ ምላዱ ንሱ ዘይብሉ ዘመን ዕለት ነበረ። ብድሕሪ እዚ ካብ ዘይተፈጥረ ኣብ ዝተረኽበ ዝብል ወይ ካብ ካልእ ኣካል ወይ ካብ ካልእ ህላዌ እዩ ዝብል ወይ ከዓ ንሱ ከም ዝልወጥ ዝዛረብ እንተሎ ጉባኤ ሃዋርያት ዝኾነት ሓንቲ ቅድስቲ ቤተ ክርስቲያን ተውግዞ እያ በሉ። ስለ ቃላቱ እግዚኣብሔር ዝተመስገነ ይኹን። ጸጋ ጎይታናን መድሓኒናን የሱስ ክርስቶስን ጸሎትን በረኸትን ቅዱሳን ኣቦታትና ምስ ኩላህና ይኹን። ኣሜን። እዚ ናይ መወዳእታ ጽማቕ መወከሲ ዘይገበረሉ ኣብ ምዕራፍ 17 ብምሉኡ ስለ ዘቐመጦ ጽሙቕ ኣቢሉ እዩ መወዳእታ ስለ ዘምጽኦ እዩ ማለት እዩ። ምናልባት እቶም ዘይነበርና ስለምንታይ ደኣ እዘን ዳሕሮት መወከሲ ዘይገበሩለን ከይንብል ምእንቲ ኣብ 17 ሓደ ብሓደ ብኹለን መወከሲ ስለ ዝገበሩለን እዮም ማለት እዩ። ሕራይ ካብዚ ቀጺልና ናብ መዝሙር ኢና ክንሓልፍ። ናይ መዝሙር ግዜና ኣኺሉ ኣሎ። ንመዝሙር ዝተዳለኹም ብፍላይ ከዓ ቅድሚ ሕጂ ዘሚርኩም ዘይትፈልጡ እንተለኹም ወይ እንተለኽን ቅድሚያ ንዓኻትኩም ክንበኩም ኢና። ደብተር የሎን ኣለኹ ኣቦና። ሕራይ ትርሓስ ሓብትና። ካልኦት? ኣነ እውን ኣለኹ ኣቦናይ፣ ግን ደሓን ትርሓስ ትዘምር። ደሓን ናባኺ ትርሓስ ሓፍተይ፣ ደሓን ናባኺ ይካሎም። እግዚኣብሔር ይመስገን። ካብቲ ኣቦታትና ዝመሃሩና ስጋይ ስጋኹም እዩ እሞ፣ ደሓን ኣዴና ትርሓስ ወልዱ ብዙሕ ግዜ ስለ ዘይጥዕመክን ኣብዚኣ ንዓኻትክን ክንበክን፣ ሓብትና ትርሓስ ኣሽመላሽ ከዓ ዝመጽእ ግዜ ንባ። እሺ፣ የቐንየለይ ትርሓሰይ መዓረይ፣ ክብሪ ንዓኡ ይኹን። እንታይ ወጾ፣ እንታይ ወጾ ንፍቕርኻ ትብል መዝሙር ክዝምር እግዚኣብሔር ይሓግዘኒ። እንታይ ወጾ ንፍቕርኻ፣ ኣድልዎ የለን ኣብ ፍርድኻ፣ ኩሉ ተማልእ ፍሉይ ኢኻ፣ ንስኻስ ብባህሪኻ። እንታይ ወጾ ንፍቕርኻ፣ ኣድልዎ የለን ኣብ ፍርድኻ፣ ኩሉ ተማልእ ፍሉይ ኢኻ፣ ንስኻስ ብባህሪኻ። ብሕሱም ጭንቀት ተኸቢበ፣ ገጸይ ብንብዓት ምስ ተሓጽበ፣ ንጸሎተይ ሰሚዕካዮ፣ ልበይ ሓጎስ መሊእካዮ። ንጸሎተይ ሰሚዕካዮ፣ ልበይ ብሓጎስ መሊእካዮ። እንታይ ወጾ ንፍቕርኻ፣ ኣድልዎ የለን ኣብ ፍርድኻ፣ ኩሉ ተማልእ ፍሉይ ኢኻ፣ ንስኻስ ብባህሪኻ። ብሕያው ቃልካ ፈዊስካኒ፣ ካብ ውድቀተይ ኣልዒልካኒ፣ መቓውሐይ ሰባቢርካ፣ ኣቒምካኒ ቅድሚ ገጽካ። መቓውሐይ ሰባቢርካ፣ ኣቒምካኒ ቅድሚ ገጽካ። እንታይ ወጾ ንፍቕርኻ፣ ኣድልዎ የለን ኣብ ፍርድኻ፣ ኩሉ ተማልእ ፍሉይ ኢኻ፣ ንስኻስ ብባህሪኻ። ካብ ምሕረትካ ዝተላዕለ ብዙሕ ውህበት ተቐቢለ፣ ትብዓት ረኺበ ብጸጋኻ፣ እነኹ እውጅ ንምድሓንካ። ትብዓት ረኺበ ብጸጋኻ፣ እነኹ እውጅ ንምድሓንካ። እንታይ ወጾ ንፍቕርኻ፣ ኣድልዎ የለን ኣብ ፍርድኻ፣ ኩሉ ተማልእ ፍሉይ ኢኻ፣ ንስኻስ ብባህሪኻ። ብሕያው ቃልካ ፈዊስካኒ፣ ካብ ውድቀተይ ኣልዒልካኒ፣ መቓውሐይ ሰባቢርካ፣ ኣቒምካኒ ቅድሚ ገጽካ። መቓውሐይ ሰባቢርካ፣ ኣቒምካኒ ቅድሚ ገጽካ። እንታይ ወጾ ንፍቕርኻ፣ ኣድልዎ የለን ኣብ ፍርድኻ፣ ኩሉ ተማልእ ፍሉይ ኢኻ፣ ንስኻስ ብባህሪኻ። ክብርን ምስጋናን ንዓኻ ይኹን። እግዚኣብሔር ተመስገን ንክርስቶስ መዝሙር። ኣሜን፣ ኣሜን። ቃለ ህይወት የስምዓልና። ሓብቲ ኣዴና ትርሓስ ወልዱ፣ ዕልል ዝበልክን ከዓ ዕልልታ ይምላእ ቤትክን። ብሓቂ ናይ ኣምልኾን ናይ ምስጋናን ናይ ምስክርነትን ጸሎት እዩ። እንታይ ወጾ ንፍቕርኻ፣ ኣድልዎ የልቦን ኣብ ፍርድኻ፣ ኩሉ ተማልእ ፍሉይ ኢኻ፣ ንስኻስ እምበር ብባህሪኻ፣ እናበለት እያ ኣዴና ትርሓስ ክትዝምረልና ጸኒሓ። ብርግጽ ኣሰራርሓ እግዚኣብሔር ድንቂ ነገር እዩ። ዘየዳሉ፣ ብባህሪኡ ዘየዳሉ። እዚ ኸዓ ኣህዛብ ከይተረፈ ዝምስክርዎ እዩ። ኣብታ ኣድልዎ የልቦን ኣብ ፍርድኻ ትብል ሓንቲ ቃል ገይረ ናብ ጉባኤ ከሕልፎ እየ። ኣብ መጽሓፍ መሳፍንቲ ምዕራፍ 1 ቁጽሪ 7፣ ኣዶንቦዜቅ ድማ ዓበይቲ ኢደ እግሮም እተቖርጹ 70 ነገስታት ኣብ ትሕቲ ማኣደይ ርፍራፍ የላቕሙ ነይሮም እዮም እሞ፣ ኣምላኽ ከምቲ ግብረይ ፈድዩኒ በለ። ናብ ኢየሩሳሌም ኣምጽእዎ፣ ኣብኣ ኸኣ ሞተ እዩ። ኣብ ቀዳማይ ነገስት፣ ኣብ ቀዳማይ መሳፍንቲ እየ ዘንብብ ዘለኹ። ኣዶን ቦዜቅ መን እዩ ኢልና ኣብቲ ምዕራፍ 1 ክንሪኦ ኢና። እታ ኢልዋ ዘሎ ግን እንታይ እዩ? ኣምላኽ ከምቲ ግብረ ይፈድይኒ። እንታይ እዩ ዝብል ብቓሉ ማለት እዩ። ኣዶን ቦዜቅ ድማ ዓበይቶ ኢደ እግሮም እተቖርጹ 70 ነገስታት ኣብ ትሕቲ ማኣደይ ርፍራፍ ይላቐሙ ነይሮም እዮም እሞ፣ ኣምላኽ ከምቲ ግብረ ይፈድዩኒ በለ። ኣምላኽ ከምቲ ግብረ ይፈድዩኒ። እዚ ኣዶን ቦዜቅ ዝበሃል ንጉስ እንታይ እዩ ዝገብር ነይሩ? ዘዝማርኾም ንኹለን ነተን ኣጻብዕቶም ቆሪጹ ኣብ ቅድሚኡ ርፍራፍ ከም ናይ ጨቓዊት ይድርብየሎም እሞ ኣጻብዕቶም ስለ ዝተቖርጸ በቲ ጎናዲ ኣእዳዎም ከምዚ እንዳገበሩ ክላቐሙ ከለዉ ክሪኦም ደስ ዝብሎ ነይሩ። ምኽንያቱ እቲ ካልእ መንፈስ እዩ፣ ናይ ኣምላኽ ዘይኮነ መንፈስ ሓዲርዎ ስለ ዝነበረ ኩሉ ግዜ እንድሕር ብሕማቕ ነገር ክንሕጎስ ጀሚርና፣ ሕማቕ ነገር እንድሕር ከሕጉሰና ጀሚሩ ካልእ መንፈስ ተቋጻጺርና ከም ዘሎ ሓደ ዓቢ ምልክት እዩ። ኣዚና ክነስተውዕለሉ ይግባእ ማለት እዩ። ስለዚ ሰዓቱን ግዜኡን ኣኺሉ ምስ ማረኽዎ፣ እቶም ህዝቢ ኣምላኽ ምስ ማረኽዎ መን እዩ ይፈልጡ ኣይነበሩን ማለት እዩ። ግን እንታይ ገሮም? ልክዕ ነተን ዓባ ዓቢ ኣጻብዕቱ ቆሪጾመን ማለት እዩ። ኣብዚ ግዜ እዚ ሽዑ ኣነ ኸዓ 60 ነገስታት ዓባ ዓባይቶም ቆሪጸ ኣብ ቅድመይ ርፍራፍ ክላቆሙ ይገብሮም ነይረ እሞ ብሓቂ ኣምላኽ ከም ግብረይ ፈድዩኒ እዩ። እግዚኣብሔር ዘስተውዕሎ ኣእምሮ ይሃበና። እንታይ ይወጾ ንፍቕርኻ? ኣድልዎ የልቦን ኣብ ፍርድኻ። ኩሉ ተማልእ ፍሉይ ኢኻ፣ ንስኻስ እምበር ብባህሪኻ። ግዜ እንደ ዝህሉ ብምሉእ እቲ መዝሙር ተነስተንትኖ ክንደይ ምጣዕሚ ክንደይ ምበለጸ። ምስቲ ዘለና ግዜ ግን እታ ኣዝማች ጥራይ ገርና ክንሓልፋ። ስለዚ መዝሙርና ካብ ቃል እግዚኣብሔር እዩ። ኩሉ ኣገልግሎትና መዝሙርና ጥራይ ዘይኮነ ቅዳሴና፣ ማህሌትና፣ ፍትሓትና፣ ጥምቀትና፣ ዝኽርና፣ ኩሉ ኣገልግሎትና መሰረቱ መጽሓፍ ቅዱስ እዩ። ኣብ መጽሓፍ ቅዱስ መሰረት ዘይብሉ ዝኾነ ይኹን ናይ ቤተ ክርስቲያን ኣይኮነን። ስለዚ ኸ እዮም ኣቦታትና እዚ ሕጂ ንሪኦ ዘለና ሃይማኖት ኣበው ናቶም ቃል ከይዛረቡ፣ ናቶም ቃል ከየቐምጡ ምእንቲ ቃል ጎይታ እናሰነዩ፣ ነፍሲ ወከፍ ቃል ጎይታ እናሰነዩ ሰኒዶም ነዛ ኣብ ኢድና በፂሑ ዘሎ ኣወፊዮምና። በረኸቶም ምስ ኩላህና ይኹን። ሕራይ እስኪ ንመዝሙርና እንታይ ወጾ ንፍቕርኻ? ኣድልዎ የልቦን ኣብ ፍርድኻ። ኩሉ ተማልእ ፍሉይ ኢኻ፣ ንስኻስ እምበር ብባህሪኻ። ሕራይ እንተወሓሓደ ሓንቲ ጥቕሲ ኣብተን ኣርእስቲ እንታይ ወጾ ንፍቕርኻ? ሓደ ኣድልዎ የለን ኣብ ፍርድኻ። ኩሉ ተማልእ ፍሉይ ኢኻ፣ ንስኻስ እምበር ብባህሪኻ። ኣቦና ሓንቲ ደሞ ክብል ክሳይ። እግዚኣብሔር ይደግፍኩም ኣቦና፣ ብጣዕሚ ጽቡቕ። ራእይ መዝሙር ዳዊት መዝሙር 19 ቁጽሪ 7፣ ሕጊ እግዚኣብሔር ፍጹም እዩ፣ ንነፍሲ ይመልሳ፣ ምስክር እግዚኣብሔር እሙን እዩ፣ ንገርሂ የጥብቦ፣ እታ ሕግኻ ፍሉይ እዩ ትብል እያ። እግዚኣብሔር ይመስገን። ቃለ ህይወት የስምዓልና ኣቦና፣ እግዚኣብሔር ይደግፍኩም። እወ፣ ሕጊ እግዚኣብሔር ፍጹም እዩ። እግዚኣብሔር ይመስገን። ቃለ ህይወት የስምዓልና። ካልኦት? ኣነ ክፍትና ኣባ መጌታ። ሕራይ፣ ሕራይ ሃብትና ሰማይነሽ። ሉቃስ 6:37። 6:37 እስክንብብያ። ኣይትፍረዱ ኣይክትፍረዱን ኢኹም፣ ኣይትኹኑ ኣይክትኮኑን ድማ ኢኹም፣ ሕደጉ ክሕደገልኩም እዩ። ብጣዕሚ ጽቡቕ። ኣይትፍረዱ ኣይክፍረደኩምን እዩ፣ ኣይትኾንኑ ኣይክትኩነኑን ድማ ኢኹም። ሃቡ ክወሃበኩም እዩ። ቃለ ህይወት የስምዓልና። ፍርዲ ናይ ኣምላኽ እዩ። ብርግጽ ኣድልዎ የለን ኣብ ፍርድኻ። እግዚኣብሔር፣ ወለድና በቲ ታራ ዝመስል ኣዘራርብኦም እንታይ ይብሉሲ? ኣምላኽ ተፈተወካ ሞት ነይምሕረካ ይብሉ ማለት እዩ። ክሳብ ክንደይ ናይ ፍርዲ ኣምላኽ ኣብቶም ናተይ ዝብሎም ከይተረፈ ንዓና መምሃሪ ክኸውን ምእንቲ ሓንቲ ቃል ምስ ኣውፀ ሙሴ ኣብ ቅድሚ ህዝቢ ደቂ እስራኤል ስመይ ስለ ዘየኽበርካ ንምድሪ ርስቲ ኣይትረግፃን ኢኻ ኢልዎ እግዚኣብሔር። ምኽንያቱ እግዚኣብሔር እንታይ እዩ? ሓቀኛ ፈራዲ ኢሉ። ዳዊት ልቢ ኣምላኽ ዝኸም ልበይ እናበሎ ከሎ ዘይግበር ነውሪ ምስ ሰርሐ ግን ሴፍ ንዘለኣለም ካብ ቤትካ ኣይወፅን ኢሉ። ገና ልቢ ኣምላኽ እንዳበሎ ከሎ፣ ገና ምሒርዎ ከሎ እውን ከይተረፈ ማለት እዩ። ስለዚ ኣድልዎ የለን ኣብ ፍርድኻ። ኩሉ ተማልእ ፍሉይ ኢኻ፣ ንስኻስ ብባህሪ ኢኻ እዩ። ንስኻስ ብባህሪ ኢኻ። ስለ ቃላቱ እግዚኣብሔር ዝተመስገነ ይኹን። ሕራይ ካልኦት? ኣነ ኣለኹ ኣቦና። ሕራይ ህይወት ሓብትና። ኣብ ዳዊት 18፣ 20ን 22ን ብሓንሳብ እየን ዘለዋ። እቲ እሺ። ፍሉይ ናቱ ናይ እግዚኣብሔር ፍሉይ ነገር ትብለና ዝፀንሐት ትርሓስ ሓፍትና ብጣዕሚ እዛ መዝሙር ኣነ እውን ብጣዕሚ እየ ዝፈትዋ። ኩሉ ግዜ፣ ብጣዕሚ ፅብቕቲ። ቴንክ ዩ ትርሓስ ኢና። ንመንገድታት እግዚኣብሔር ሓሊወየን ብርስእነት ካብ ኣምላኸይ ኣይርሓቅኩን። ንኹሉ ሕግታቱ ኣብ ቅድመይ ሒዘዮ እየ፣ ስርዓታቱ ድማ ካባይ ኣይፈለኽዎን። እሞ እግዚኣብሔር ብመጠን ጽድቀይ ክሒሱኒ፣ ከም መጠን ንጽሃን ኣእዳወይ ፈድዩኒ እዩ። እቲ ናቱ መንገዲ ሲ ኩሉ ግዜ፣ ክስታይ ከም ምዃኑ ንዓና። እግዚኣብሔር ይመስገን፣ እግዚኣብሔር ይመስገን። ቃለ ህይወት የስምዓልና። እወ፣ ፍርድታት እግዚኣብሔር ፍሉይ ምዃኑ፣ ንስኻስ እምበር ኩሉ ተማልእ ፍሉይ ኢኻ፣ ንስኻስ እምበር ብባህሪኻ ኢሉ። ባህሪ እግዚኣብሔር ካብ ናይ ሰብ ባህሪ ፍሉይ እዩ። ሰብ ደገ እዩ ዝርኢ፣ እግዚኣብሔር ግን ውሽጢ እዩ ዝርኢ፣ ልቢ እዩ ዝርኢ። ሰሎሞን ኣብ ምዕራፍ 25 እንታይ ኢልዎ ኣሎ? ቁጽሪ 2፣ ክብሪ እግዚኣብሔር ሲ ምስዋር ነገር እዩ፣ ክብሪ ነገስታት ግና ምምርማር ነገር እዩ። ነገስታት እንታይ ተገይሩ እንታይ ኣይተገብረን መርሚሮም እውን ክበጽሕዎን ዘይክበጽሕዎን ይኽእሉ እዩ። ክብሪ እግዚኣብሔር ግን ምስዋር ነገር እዩ። ክብሪ እግዚኣብሔር ግን ምስዋር ነገር እዩ። ስለዚ ክብሪ እግዚኣብሔር ምስዋር ነገር፣ ምኽንያቱ እግዚኣብሔር ምምርማር ኣየድልዮን እዩ፣ ከይመርመረ ስለ ዝፈልጦ እዩ። ነቲ ዝፈልጦ ግን እግዚኣብሔር ብባህሪኡ፣ ምስዋር ነገር እዩ። ክብሪ እግዚኣብሔር ምስዋር ነገር እዩ። ቅዱሳን ኣቦታትና ከዓ ነቲ ባህሪ ናይ እግዚኣብሔር ክለብስዎ እዮም ሙሉእ ዕድሚኦም ዝፅዕሩ ማለት እዩ። ስለዚ፣ ኣቦና መቃሪ ዓቢ ኣብቲ ዘመሓደርዎ ዝነበሩ ዘገልግሉ ዝነበረ ገዳም፣ ሓደ መንእሰይ ፈላሲ ነይሩ ኢሉ፣ ታዎሚጦስ እዩ ዝበሃል። ሕጂ፣ እቶም ኣቦታት ብዛዕባኡ ገለገለ ስክፍታታት ነይርዎም። እንታይ እዮም ዝብልዎ? እዚ ወድኻ ከምዚ ይወፅእ ኣሎ፣ ካብዚ ገዳም ወፂኡ ይውዕል ኣሎ ገለ ይብልዎም። ኣብ መወዳእታ ከዓ እንዳነውሐ ምስ መፀ፣ ሕጂስ ሕሉፍ ሓሊፍዎ ከዓኒ ናብኡ ምጻእ ገዲፍዎስ ናብዚ ገዳም ትመጽእ ኣላ ከም ዝመሰለ ሰብ ኢሎም ይሕብርዎ። ነናትኩም ግበሩ፣ ሓጢኣትና ንግበር ይብልዎም ማለት እዩ። ሓደ መዓልቲ ግን ሰብ ዓቕሙ ስለ ዝገብር እዚ ሰብኣይ ነዚ ገዛም የድፍሮ ኣሎ፣ እዚ ኣቦ ከዓ ስቕ ኢሉ ርእይዎ ከም ድላዩ ይኸይድ ኢሎም ኣብ ገዛ ምስ ኣተወት ኣብ ታዎሚጦስ ሕጂ ኣትያ ኣላ ንዓናይ ብኣካል ክትረኽባ ኢኻ፣ እንተዘይኮነ ከዓ እዚ ገዳም ከተመሓድር ኣይትኽእልን ኢኻ ኢሎም ብቁጥዓ ምስ በልዎም ንዑና ይበሉ ኢሎም ከይዶም ኣብቲ ገዛ ኳሕኳሕ ምስ ኣበሉ ስጉርፎኦም ምናልባት እቶም ዝርዳእና ስጉርፎ ዓብ ስጉርፎ ረኺቡ ኣብኡ ጉብጥ ኣቢሉ፣ መፅሓፍ ዘርጊሑ እንዳንበበ ከፊትዎም ማለት እዩ። ኣባ መቃሪ ዓቢ ከዓ ምፅእ ኢሎም ኣብኡ ኮፍ ኢሎም ድለይዋ በሉ ኢሎሞም ማለት እዩ። ድለይዋ ኢሎም ደልዮም ደልዮም ስኢኖማ ማለት እዩ። እዋ ክንኣቱ ርኢናያ ደይብልከልኩም እንዳ ዕድል፣ እዋ እሞ ክትኣቱስ ርኢናያ፣ ሕጂ ዝኾነ ግን ኣይንፈልጥን ኢና ኢሎም፣ ኪዱ በሉ ኣብ በበዓትኹም ከይድኩም ከይዱ ጸልዩ ኢሎሞም ማለት እዩ። ደሓር ከመይ ኣለኻ ታወሚጦስ ወደይ ኢሎሞ፣ ጽቡቕ ኣለኹ ኣቦ፣ ድኻም ጠፊእለይ፣ ጥሜት ጠፊእለይ፣ ዝሙት ጠፊእለይ፣ ፍርሒ ጠፊእለይ፣ ኩሉ ነገር ጠፊእለይ፣ ጽቡቕ ኣለኹ ኢልዎም። ኣባ ታወሚጦስ እንታይ ኢሎሞ? ኣባ መቃሪ ዓቢ ይቕሬታ፣ ኦ ማቴዎስ ወልድየ ፍታህ ላዕሌከ እምቅድመ ይፍታህ እግዚኣብሔር ላዕሌከ ኢሎም። ዝወደይ እግዚኣብሔር ከይፈረደካ ከሎስ ንነብስኻ ባዕልኻ ፍረዳ። ንነብስኻ ባዕልኻ ፍረዳ ማለት ተነሳሕ ማለት እዩ። ስለዚ ምኽንያቱ እቲ ናይ ኣምላኽ ሰብ ንኹሉ ይምርምር ብጸጋ ኣምላኽ ስለ ዝበሃል፣ ነጊሮም፣ ምዒዶም፣ ንስሓ ሂቦም ንኽልቲኦም ናብ ዝዓበየ ቅድስና ከም ዝበጽሑ ገይሮሞም ማለት እዩ። ንምንታይ እዩ ግደፉ ዝወደይ ዝብልዎ ዝነበሩ? እንድሕር ከምዚ ጌርካ ኪድ ኢሎም ሰጊጎሞ ናብ ዓለም ክኣቱ እዩ፣ ብኡ ገይሩ ክጠፍእ እዩ ማለት እዩ። ንሶም ግን ነታ መዓልቲ ድሕነቱ ይጽበዩ ስለ ዝነበሩ፣ ሕጂ ናብኡ ዘእተወትና እንታይ እያ? ንስኻስ ብባህሪኻ ኩሉ ተማልእ ፍሉይ ኢኻ፣ ንስኻስ እምበር ብባህሪኻ ኢሉ። ስለዚ ክብሪ እግዚኣብሔር ምስዋር ነገር እዩ፣ ክብሪ ነገስታት ግን ምምርማር ነገር እዩ። ስለ ቃላቱ እግዚኣብሔር ዝተመስገነ ይኹን። ሕራይ ኣብ መዝሙርና ዝኾነ ዘስተንተንኩሞ እንተሎ? ክትትን ምስኣ ትኸይድ ተኾይና ኣቦና? ሕራይ ረዘነት ሓፍትና። ኣብ ኤፌሶን ምዕራፍ 2 ካብ ቁጽሪ 5 እስካዕ 8 ደላ፣ ንኣና ብበደልናን ምዉታት ከለናስ ምስ ክርስቶስ ህያዋን ገበረና፣ ብጸጋ ኢኹም ዝደሓንኩም። ምስኡ እውን ኣተንስኣና፣ ኣብቲ ዝመጽእ ዘመናት ብህያውነቱ እቲ ብሉጽ ሃብቲ ጸግኡ ብክርስቶስ ኢየሱስ ኣቦታትናን ምእንቲ ክርኢ ኣብ ሰማያት ክርስቶስ ኢየሱስ ምስኡ ኣቐመጠና። ሓደ እኳ ዘይምካሕ ካብ ግብሪ ኣይኮነን እሞ ብእምነት ብጸጋ ኢኹም ዝደሓንኩም። እዚ ኸኣ ውህበት ኣምላኽ እዩ እምበር ካባኻትኩም ኣይኮነን። ቃለ ህይወት የስምዓልና፣ ቃለ ህይወት የስምዓልና ረዘነት ሓፍትና። ብሓቂ ሃዋርያ ቅዱስ ጳውሎስ እቲ ብምሕረት ሃብታም ዝኾነ ኣምላኽ ኢሉ፣ በቃ ከምቲ ከተንብበልና ዝጸንሐት፣ እቲ ብምሕረት ሃብታም ዝኾነ ኣምላኽ ግና ንሕና ብግብርና ምዉታት ከለናስ በታ ብኣ ዘፍቀረና ዓባይ ግብሩ ፍቕሩ ገይሩ ምስ ክርስቶስ ህያዋት ግበረና፣ ብጸጋ ኢኹም ዝጸሓንኩም። ሓደ እኳ ከይምካሕስ ብግብሪ ኣይኮነን። ስለዚ ኸኣ እዩ ኩሉ ተማልእ ፍሉይ ኢኻ፣ ንስኻስ እምበር ብባህሪኻ ዝብል መዝሙርና። ቃለ ህይወት የስምዓልና። ሕራይ ምናልባት እንድሕር ኢልና ዝኣተና ሎሚ ሃይማኖተ ኣበው ምዕራፍ 18 ኢና ከነንብብ ጸኒሕና። ኣብዚ ምዕራፍ እዚ፣ እዚ ኣስተንቲነ፣ እዚ ተረዲእኒ ንብሎ ንኻልኦት ከዓ ከነካፍሎም፣ ከምኡ እውን እዚ ኣይበረሃለይን ንብሎ እንተሎ ከዓ እግዚኣብሔር መስገን እቲ ዝገልጽ መንፈስ ቅዱስ እዩ፣ መንፈስ እግዚኣብሔር እዩ። ስለዚ እቲ ግዜ ናይ ጉባኤ እዩ። ቃለ ህይወት የስምዓልና ኣቦና። ኣሜን ኣሜን። ንኹላህና ቃለ ህይወት የስምዓልና። ኣሜን። ተዘመረ መዝሙር ከም ጥዑም ጨና ኣብ ሰማይ ዕረገልና። ኣብዛ ዝሓፍትና መድሃኒ ኣለምና ኣይደኖ ኣይፈለጥኳን ዘለኹ እሞ ምሳና ሓቢራ ክዝምር ከዓ ተድልየና እያ ይብላ። እዛ ዝዘመረት እወ። ኣዴና ትርሓስ ወልዱ እኮ እያ። ኦ፣ ትርሓስ። ክልተ ትርሓስ እንዴን ኣደናጊረናኒ። ትርሓስ ኣስመላሽ ከተንብበልና ጸኒሓ። ክልቲአን እየን ኢደን ኣልዒለን ነይረን፣ ስጋይ ስጋኺ ተባሂለን። ዝዘመረትልና ትርሓስ ኣዴና ትርሓስ ወልዱ። ትርሓስ ኣስመላሽ ከዓ ትርሓስ በዓልቲ ቤቱ ንዮሴፍ ሓውና፣ ክልቲኦም ኣንቢቦምልና ኣትዮም ነይሮም። ክብሪ ንኣምላኽ ይኹን። ካብዚኣ ድማ ናሲ ካብዚኣ ሎምሸት ኩሎ ክትምህሩና ዝጸናሕኩም እግዚኣብሔር ይመስገን። ኣምላኽና መድሓኒናን ኢየሱስ ክርስቶስ ኣምላኽ ወዲ ኣምላኽ ሲ ዋላ እኳ ዓለም ሪጀክት ተበለቶስ እቶም ብዓይኖም ዝረኣይዎ ከማን እቶም ዝወግእዎ ከም በዓል ማለት ከም በዓል ኣሕሊፎም ዝሃብዎ ጲላጦስ ሲ ይኣምኑ እዮም ኣምላኽ ምዃኑ። በቃ እዚ ፈቲኹም ጸሊእኹም እሱ እዩ ኣምላኽኩም ኢሉ ጽሒፉ ገዲፉ ማለት እዩ። ሕጂ ኣብዛ ዓለም ከዓ ዋላ ዓለም ሪጀክት ተገበረቶ ክርስቶስ ኣምላኽን ወዲ ኣምላኽን ምዃኑ እስቲል እቲ ጽሑፋቱ ከማን ከንብብዎ ኣይደልዩን። ኣብ ድኳናቶም ግን ይሽየጥ የብል። ዋላ እቶም ዘይኣመንቲ ክርኢ ከለኹ ኣነ በቲ ናይ ቡዲዝም ደኮሬሽን ትርኢ፣ በቲ ከዓ ናይ ኣምላኽ ትርኢ ማለት እዩ። ሕጂ በቃ ዓለም ሲ ኣጸቢቓ ይርድኣ እዩ፣ ግን ሪጀክት ክትገብር ስለ ዝደለየት እያ ኢለ ነዚ የስተንትኖ ነይረ ማለት እዩ። ቃል ህይወት እስማዓልና። እዚኣ ተረዲኤ ኩልኹም እግዚኣብሔር ተመስገን እዩ። ሓቂ እግዚኣብሔር መስገን፣ እግዚኣብሔር መስገን። ምናልባት ኣብዚ ምዕራፍ እዚ ድሕር ኢልና ዝኣተና ብዙሓት ናይ ስሕተት ሰባት ተጠቒሶም ኣለዉ። እንታይ እዩ ነይሩ ስሕተቶም? እታ ቤተክርስትያን ከምዚ ድፈኖ፣ ሕረዶ፣ ስቐሎ ዘይኮነሲ፣ ከምቲ እቲ ክነንበቦ ዝጸናሕና ሓውካ እንተበደለካ ክንደይ 70 ክሳብ 70 ግዜ ዝበሎ ጎይታ፣ እቲ ቤተክርስትያን ንሓደ ኣርዮስ ክሳብ 6 ወርሒ እሞ ኸዓ 318 ዝኾኑ ኣቦታት ገዳማቶም ዝገደፉ፣ ዓዶም ሃገረ ስብኮም ገዲፎም ዝኸዱ፣ እቶም መጽሓፍ ሒዝና ዘለና ኣብ ገጽ 894 ናይ ቃላት መፍትሒ ኣብ ዝብል ቃላት ወይ ኣስማት ኢሉ ሊዮን፣ መናፍቓን ዝበሃሉ፣ መቅደንዮስ፣ ማኒ፣ ካብቶም ሎሚ ዝጠቐስናዮም ማለት እዩ፣ ጳውሎስ ሳምሳቲ፣ እንታይ እዮም ኢሎም? እንታይ እዩ ነይሩ እቲ ካብ ተኣሽሙ ዝወፅዎ? ኣብ ድሕሪት ናይቲ መጽሓፍ ኣሎ፣ ምስ መጽሓፍ ቅዱስ ነረኣዮ። ማለት ንኣብነት ካብቲ ኣርዮስ ክንብል ከለና መን እዩ ኣርዮስ? ኣብኡ ካብዚ ተጠቒሱ ዘሎ ካብቲ መጽሓፍ እየ ዘንብበልኩም ዘለኹ። እቶም መጽሓፍ ሒዝኩም ዘለኹም ኣብቲ መፍትሒ ቃላት ዝብል ብድሕሪት ክትረኽብዎ ኢኹም። ብ257 ኣብ ሊብያ ዝተወልደ ሓለቓ መናፍቓን ኣብ ስላሴ ናይ መዓርግ ፍልልይ ዝገበረን ሰለስትነት ዝኸሓደን ንኣብ በይኑ እዩ ፈጣሪ ይብሎ፣ ንወልዲ ኸኣ ብመለኮቱ ፍጡር እዩ ይብሎ፣ ንመንፈስ ቅዱስ ከኣ ንወልዲ ናይ መጀመርታ ፍጥረቱ እዩ ይብሎ እዩ። ሕጂ እዚኣ እያ እታ ናይ ኣርዮስ ክሕደት ወይ መናፍቕነት ትብላ ቅድስቲ ቤተ ክርስቲያን ማለት እዩ። ስለዚ ሎሚ ኸ እግዚኣብሔር ወልድ ፍጡር እዩ ዝብሉ ብዙሓት ናይ እምነት ምንቅስቃሳት ኣለዉ። መበቆሎም ናይ ኣርዮስ መበቆል ካብ ጳውሎስ ሳምሳጢ እዩ ማለት እዩ። ናይ በዓል ኣርዮስ መምህር ጳውሎስ ሳምሳጢ እዩ፣ ኣብ ጉባኤ ኣይወፀን ማለት እዩ። ስለዚ እቲ ንምሃሮ ዘለና ደጊምና ብፍላይ እቶም መጽሓፍ ሒና ዘለና እንታይ እዩ ዝብል ነይሩ ናታቶም ሕጂ ኸ ተኸታቶ ክታብ ድገሙልና ብኣ ከለኹም ክጽሕፉ ክስታ ክገብራ ደልየ ሚስ ገይረያ 800 እታ መጽሓፍ ኣላካ ሃይማኖት ህይወት ኣላትኒ እታ ፔጅ ክስታ ገይረያ 800 ገለ ኢልኩም። 894። ኦኬ፣ thank you። I'm sorry። ደሓን ካብኡ ጀሚሩ ብዙሕ እዩ ዝኸይድ። ስለዚ ኣርዮስ መን እዩ? ኣርዮስ ከሓዲ፣ ኣርዮስ መናፍቕ ዝብሉ ክንሰምዕ ንኽእል ኢና ብተደጋጋሚ። ግን ኣርዮስ እንታይ ኢሉ? ብትኽክል እታ ዝበላ ቃል እንታይ እዩ? በቲ ኣቦታት ከማይ ኢሎም ጽሒፎም? እታ ዝበላ ቃል እንታይ እዩ ትብል? ካበይ እዩ ኣምጺዋ? ካብ መጽሓፍ ቅዱስ ከዓ መበገሲ ገይሩ እዩ ኣምጺዋ ማለት እዩ። ሓንቲ ቃል ምስ ረኸበ ብኣ ገይሩ እዩ መጺኡ። ስለዚ ኣቦታት ቤተክርስትያን ብኸመይ ሒዞሞ ምስ በልና፣ ሕጂ ኸ ካብቶም ናይ እምነት ምንቅስቃስ ዝብሉ ወይ ሓደስቲ መሲሎም ሽም ቀይሮም ወይ ኩነታት ቀይሮም ዝመፁ ግን ልክዕ እቲ ናይ ኣርዮስ ክሕደት ዝሓዙ፣ ናይ ሊዮን ዝሓዙ፣ ናይ ንስጥሮስ ዝሓዙ ኩለን ኣለዋ፣ መልክዕ ጥራይ ቀይረን ማለት እዩ። ስለዚ ኣብቲ ድሕሪት እቲ መነጻጸሪ ክንረኽቦ ኢና ክብል ኢለ እየ። ቀኒየለይ። ሕራይ ኣብዚ ናይ ሎሚ ካብ ዝሓለፈ ይኹን ዘስተንተናዮ ከም ቃል ከም ፍቓድ እግዚኣብሔር ኣቦና መረጌታ። ኣቤት። እሺ፣ ኣብዛ ገጽ መዝሙር ዳዊት ምዕራፍ 73 ኣብ ቁጽሪ 3 ዘላሲ ቁሩብ እዛ መረዳእታ ክትብል እየን። ራህዋ ረሲኣን ምስ ረኤኹ ንደፋራት ቀናእኩሎም ዝብል ከመይ ማለት? ቃለ ህይወት የስምዓልና ትርሓስ ሓብትና። ቅኑዕ ፍርዲ ኣምላኽ ኢሉ ናይ ኣሳፍ መዝሙር ኢሉ፣ ብሓቂ ኣምላኽ ንእስራኤል ነቶም ንጹህ ልቢ ዘለዎም ሰናይ እዩ። ኣነ ግና ኢሉ ኣእጋረይ ሰንከልከል ንምባል ስጉምተይ ንምንድልሃጽ ቀሪበ ነበርኩ። ራህዋ ረሲኣን ምስ ረኣኹ ንደፋራት ቀናእኩሎም። ክሳዕ ሞቶም ስቓይ የብሎምን፣ ስጋኦም እውን ስቡሕ እሞ ጸገማት መወቲ የብሎምን፣ ከም ሰብ እውን ኣይተሰቀዩን። ስለዚ ትዕቢት ከም ስልማት ክሳድ ይኸቦም፣ ግፍዒ ኸኣ ከም ክዳን ይጉልብቦም። ኣዒንቶም ካብ ስብሒ ይወጻ፣ ሓሳባት ልቦም ይግንፍል። የላግጹ፣ ብኽፍኣቶም ግፍዒ ይዛረቡ። ኣብ ላዕሊ ይዛረቡ፣ ኣፎም ናብ ሰማይ የልዕሉ፣ መልሓሶም ከኣ ኣብ ምድሪ ይመላለስ። ስለዚ ህዝቡ ናብዚ ይመለስ፣ ካብኦም እውን ብዙሕ ማይ ይሰቲ። ኣምላኽ ከመይ ገይሩ ይፈልጥ? ልዑል ከ ይፈልጥ፣ ፍልጠት ዘለዎ እዩ ይብሉ ኣለዉ። እንሆ ረሲኣን እዚኣቶም እዮም፣ ኩሉ ግዜ ሃዲኦም ሃብቲ ይውስኹ ኣለዉ። ሙሉእ መዓልቲ ተሰቅየ፣ ንግሆ ንግሆ እውን ተቐጺዐ እየ እሞ፣ እምበኣርሲ ንልበይ ንኸንቱ ኣንጺሄ ኣእዳወይን ብንጹህ ሓጺበ። ከምኦም ክዛረብ እየ ኢለ እንተዝኸውንሲ፣ ንውሉድ ወለዶም ምጠለምኩ ነይረ። ነዚ ከስተውዕሎ ምስ ሓሰብኩ፣ ናብ መቕደስ ኣምላኽ ክሳዕ ዝኣቱ፣ መወዳእትኦም እውን ክሳዕ ዘስተብህልሲ፣ ኣዝየ ይሽግረኒ ነይሩ። ብርግጽ ኣብ መንደልህሲ ስፍራ ደው ተብሎም፣ ናብ ጥፍኣት ተውድቖም፣ ከመይ ከ ብድንገት ባደሙ፣ ጸነቱ ብስንባድ እውን ተመድኡ። ከም ሕልሚ ምድሪ ምንቃሕ፣ ንስኻ እግዚኣብሔር ምስ ነቓሕኻ፣ ንምስሎም ከምኡ ክትንዕቆ ኢኻ እዩ። ኣብዚ እንታይ እዩ ዝብል ዘሎ? ኩሎም እቶም ገበርቲ እከይሲ፣ ክፉእ እንዳገበሩ ከለዉ ግን ይሰልጦም፣ ይጥዕሞም። ሽዑ ከም ሰብ እንታይ ኮይኑ፣ ኣምላኽ ስለምንታይ እዩ ነቶም ገበነኛታት ስቕ ኢሉ ዝርእዮም? ኣምላኽ ስለምንታይ እዩ ብገበነኛታት ገይሩ ዝቐጽዓና? ካባና ንላዕሊ ሓጥኣን ዝያዳ ጽቡቕ እንዳነበሩ ስለምንታይ ኢና ንሕና ኢሉ ብዙሕ ነገር የብል ነይሩ ማለት እዩ። ዳሕራይ ግን ምስ ጸለየ፣ ምስጢር እግዚኣብሔር ምስ ተነግሮ ግን መወዳእትኦም እንታይ ከም ዝመስል ይገልጽ። ብዛዕባኦም ዘይኮነ ግን ብዛዕባ ርእሱ ማለት እዩ። ኣብ ቁጽሪ 16ን 17 ነዚ ከስተውዕሎ ምስ ሓሰብኩ፣ ናብ መቕደስ ኣምላኽ ክሳዕ ዝኣቱ መወዳእትኦም ክሳዕ ዘስተውዕልሲ ኣዝዩ ይሽግረኒ ነበረ። ስለዚ እግዚኣብሔር ሓቀኛ ፈራዲ እዩ። እቲ ዝሃቦም ግዜ ንኽንስሕሉ፣ እቲ ዝሃቦም ግዜ ነብሶም ክፈቕድሉ፣ ናብ ኣምላኽ ንኽምለስሉ እምበር እከይ ክገብርሉ ኢሉ ኣይኮነን። እቲ ናይ ንስሓ ግዜ ምስ ተወድአ እንተ ዘይተጠቒሞምሉ ግን ኣብ መወዳእትኦም እንታይ ከም ዝኸውን ይርኢ ማለት እዩ። ስለዚ እዩ ራህዋ ረሲኣን ምስ ረኣኹ ንረሲኣን ቀናእኩሎም ኢሉ በቲ ንሽዑ ዝነበሮ ይሪኦ ስለ ዝነበረ እዩ ማለት እዩ። ተመሊሻ ክትከውን ተስፋ ገብር ትርሓስ ሓብትና። ቃለ ህይወት ኣስማዕና ኣቦና፣ ተመሊሳ ናይ ብሓቂ። እንታይ ማለት እዩ ነይሩ እሞ? ሓቅኺ፣ ሓቅኺ። እንባቆም ከምኡ ሓቲቱ፣ ኤርምያስ ከምኡ ሓቲቱ፣ ነቢይ እንባቆምሲ ዋላ ክፉኣት ትኾንና ስለምንታይ ኢኻ ካባና ብዝኸፍኡ ጌርካ ሰባት ትቐጽዓና ኢሉ ንኣምላኽ ሓቲትዎ እዩ። ኣምላኽ ከኣ ግሩም ዝኾነ መልሲ መሊስሉ ማለት እዩ። ሕራይ ካልኦት? ካብዚ ናይ ሎማዓንቲ ዘስተንተናዮ እዚኣ ተረድየ። ኣነ ዶ ክፍትን ኣቦና? ሕራይ ረዘነት ሓብትና። ካብዛ ናይ ሎም ምሸት፣ ይቕሬታ፣ ካብዛ ናይ ሎም ምሸት ዘስተንተንክዋ እዚ ኣብ ሮሜ 13 ካብ 11 እስከ 14 ዘላ እዛ መልእኽቲ እዚኣስ ንዓና ብፍላይ እኳ ነዞም ቃል ኣምላኽ እንዳሰማዕና ንኸይድ ዘለና ኮይና ትስማዓኒ ማለት እዩ። ኦኬ። ምድሓን ካብቲ ዝኣመንናሉ ግዜ ሕጂ ኣዝዩ ናባና ቀሪቡ ኣሎ እሞ፣ ሕጂ ካብ ድቃስ እንበራበረሉ ግዜ ከም ዝበጽሐ ነዛ ዘመን እዚኣ ፍለጡ። ለይቲ ሓሊፉ መዓልቲ ቀሪባ እያ እሞ፣ ግብሪ ጸልማት ካባና ደርቢናስ ኣጽዋር ብርሃን ንልበስ። ከም ብመዓልቲ ብቕንዕና ንመላለስ፣ ብጓይላን መስተን ኣይኮነን፣ ብምንዝርናን ዕብዳንን ኣይኮነን፣ ብባእስን ቅንኣትን ኣይኮነን። ንጎይታ ኢየሱስ ክርስቶስ ደኣ ልበስዎ እምበር፣ ነቲ ሓልዮት ስጋ መለዓዓል ትምኒት ኣይትግበርዎ። እዚ ሕጂ ዘለናዮ ዘመን ኮይኑ ይስምዓካ። በቃ እቲ ኩሉ ንሪኦ ዘለና እና ዝወርድ ዘሎ፣ እቲ ገሌና እንዳ ሳዕስዒት፣ ገሌና እንዳ ጸሎት ፋሕ ኢልና ዘለናስ ንዓና ኮይና ትስምዓኒ። ብርግጽ፣ እወ፣ ናይ ብሓቂ፣ ናይ ብሓቂ። ዘስተውዕል ልቢ ዘለዎ የስተውዕል ኢሉ ማለት እዩ። ማለት፣ ከምቲ ብዘበን ኖህ ክብል ከሎ፣ ጥራይ ማይ ኣይሂ ዘይኮነ፣ ኣብ ዘበን ኖህ እቲ መጽሓፍ ቅዱስ ብእኩብ ኣዘራርባ ክዛረብ ከሎ፣ ዝኾነ ዝርዝር ኣይሃበን። እንታይ ኢልዎ ኣሎ? ምድሪ ተባላሽያ ነበረት፣ ኩሉ ፍጡር ከኣ መገዱ ኣባላሽዩ ነበረ እዩ። ምድሪ ተባላሽያ ነበረት። ኩሉ ዘይንቡር ነገር፣ ዘይንቡር ነገር ከም ንቡር፣ ዘይጽቡቕ ነገር ከም ጽቡቕ፣ እቲ ዘሕፍር ነገር ከም ዘኾርዕ፣ ከም ዘሐብን ኣብ ዝነበረሉ ግዜ፣ መጽሓፍ ቅዱስና እንታይ ኢልዎ ኣሎ ሃዋርያ ቅዱስ ጳውሎስ? እቲ ብኣቶም ዝግበርሲ ንምዝራቡ እኳ ዘይግባእ ኢልዎ። ስለዚ እቲ ኩሉ ኣብ ዘበን ኖህ ዝነበረ ነውሪ ሕጂ ብቕሉዕ ሕጋዊ ኮይኑ ናብ ዓለም ይመጽእ ኣሎ ማለት እዩ። ክንደይ ዓመት ነውሪ ተባሂሉ ዋላ ብሕጊ ዓለም ዘቕጽዕ ዝነበረ፣ ክንደይ ዓለም ካብ ሕብረተሰብ ነውሪ ሰሪሓ፣ ነውሪ ሰሪሑ ተባሂሉ ካብ ባይቶ ዓዱ ዝንጸል ዝነበረ፣ ሎሚ እቲ ነውሪ ሕጋውነት እንዳኾነ ይመጽእ ኣሎ ማለት እዩ። ስለዚ እዚ ኸኣ ሃንደበት ዝመጽእ ነገር ኣይኮነን ማለት እዩ። ምኽንያቱ ጎይታ የሱስ ክርስቶስ ክብል ከሎ ኣብቲ ቅዱስ ቦታ ርኽሰት እንተረኣኹም እቲ ዘንብብ ሽዑ የስተውዕል ኢሉ ማለት እዩ። ኣስተውዕሉ እምበር ኣይትሰንብዱ ኢሉ። ሃዋርያ ቅዱስ ጳውሎስ ከኣ ናብ ተሰሎንቄ ኣብ ዝጸሓፎ ኣብ ካልኣይ መልእኽቱ ምዕራፍ 2፣ ምስቲ ዘለና ግዜ ቁጽሪ 3ን 4ን ከንብብ እየ። ቅድም ክሕደት ኮይኮነ፣ እቲ ርእሱ ኣምላኽ ምዃኑ እናርኣየ፣ ኣብ መቕደስ ኣምላኽ ክሳዕ ዝቕመጥ፣ ኣምላኽን ቅዱስን ኣብ ዝበሃል ዘበለ ዝትንስእን ዝዕበን ሰብኣይ ዓመጻ፣ እቲ ውዲት ጥፍኣት ከይተገልጸ፣ እታ መዓልቲ እቲኣ ኣይትመጽእን እያ እሞ፣ ብዝኾነ ይኹን ሓደ እኳ ከየስሕተኩም። ስለዚ ናብዚ ገጹ እዩ ዝኸይድ ዘሎ ማለት እዩ። ስለዚ እዩ ኸዓ ሃዋርያ ቅዱስ ጳውሎስ ካብ ድቃስ እትበራበሩሉ ግዜ ከም ዝበጽሐ ነቲ ግዜ ፍለጥዎ ኢሉ። ብዙሕ ግዜ ኣብ ዘበንና፣ ብዙሕ ግዜ ነውሪ ከም ሕጋዊ እናኸነሉ ኣብ ዝኸደሉ ግዜ ናበይ፣ እንታይ ዓይነት ምልክታት፣ እቲ ጎይታ ዝሃበና ምልክታት ኩሉ ይፍጸም ኣሎ ማለት እዩ። ስለዚ ጎይታ ዝሃበና ምልክታት ክበና ከሎ ማዕረ ማዕሪኡ ኸዓ ክንገብሮ ዝግባኣና ኸዓ ኣብ በረኻ ኣሎ እንተበልኹም ንበረኻ ኣይትኺዱ፣ ኣብ ገዛ ኣሎ እንተበልኹም እውን ንገዛ ኣይትእተው እዩ። ስለዚ ምጽኣት ወዲ ሰብ ካብ ምብራቕ ክሳብ ምስራቕ፣ ካብ ምስራቕ ክሳብ ምዕራብ ከም ዝበርቕ በርቂ ኢሉ ማለት እዩ። ስለዚ ነተን ዝበለና ቃል ክሳብ መወዳእታ ዝዕገስ፣ ኣብ ዝባን ናሕሲ ዝጸንሐ ንድሕሪት ኣይመለስ፣ ኣብ በረኻ ዝጸንሐ ንገዛ ኣይመለስ፣ ኣብቲ ግዜ እቲ ንዘጥብዋን ነብሰ ጹራትን ወይለአን። ጉያኹም ብኽረምትን ብሰናብትን ከይከውን ጸልዩ። እተን ኩለን ዝበለና ቃላት ንዐአን ንምትግባርን ንምዝካርን ክንጽዕር ዘለና እምበር፣ ብትኽክል እቲ ኣብ ዘበን ኖህ ዝነበረ ነውሪ ኣብ ዓለምና ሕጋውነት ኣብ ክንዲ እቶም ነውሪ ዝገብሩ ዝሓፍርሉ፣ እዞም ዘለናዮሲ እቶም ከም ፍቓድ እግዚኣብሄር ዝገብርሉ ዝሓፍርሉ፣ እቶም ዓመጻ ዝሰርሑ ወይ ነውሪ ዝሰርሑ ኸኣ ክሳዶም ገቲሮም ዝኸድሉ መጋባእያታት እዩ ዘሎ ብዓለምና ማለት እዩ። ቃለ ህይወት የስምዓልና። ረዘነት ሓብትና ዓቢ ሓሳብ እዩ ከምጺኺ። ናይ ብሓቂ እግዚኣብሄር ምስትውዓል ሃበና። ሕራይ ካልኦት? ኣቦና ህይወት እየ፣ ቁልተይ ዘይበርሃትለይ ኣላ ኣብዚኣ። ሕራይ። እወነ ሓንቲ እቲኣ ፔጅ ዝበልኩምኒ ናተይ መጽሓፍ 93 እያ ትውድእ ዘላ። ምናልባት ዲፈረንት ኣለና ማለት እዩ። ኢትስ ኦኬ። ስለምንታይ እታ ሃይማኖተ ኣበው? እወ፣ ኣብ 893 እያ ትውዳእ ናተይ። የብላን። ኦኬ። 94። ኤኒወይ፣ ሕጂ ስለ ዓንቲ ኣብ ቀትሪ የንብባ ነይረ እታ ምዕራፍ 18 ሲ፣ ኦኬ። እታ መናፍቃን ትሲ ቁርብቲ ኣብ ኣክስታይ ኮይነ መቸም ገሪሙኒ እቲ መናፍቃን፣ ንዓኣ ምስ ረኣኹስ እዚ ሕጂ ንሕና እውን መናፍቃን እዮም ኢልና ንፅዋዕ ነይርና እሞ ኣብቲ ግዜ እቲ እውን ሲ ብኩነታት ኣሎ ኢለስ ብኣ ክስታይ ዝገብራ ነይረ። ሕጂ እውን ንሕና እንዳ መናፍቃን እዮም ኢልና ክንደይ ክስታያት ኮይንና ነይርና እሞ ሕጂስ ኣብቲ ግዜ እቲ ሲ ኣብቲኣ፣ ምዕራፍ 18 ሲ እቲ መናፍቃን ክብሉ ከሎስ እቲ ናይ እግዚኣብሄር፣ ብዛዕባ ወዲ እግዚኣብሄር ፍጡር እዩ እሱ ድዩ ነይሩ እቲ ምኽንያት? እሳስ ቁርብተይ ከተብርሁለይ ደልየ። ኣብቲ መጨረሽታ ኣብታ ሓንቲ እውን ኣቢሎም፣ ኣብታ ፔጅ፣ 15 ስጋዕ 21 እውን ገሊፅዎ ኣሎ ብዛዕባ ጎይታና የሱስ ክርስቶስ፣ እንታይ ከም ዝኾነ ኩላ ኣቢልና ኣለና። እሞ ቁርብተይ ኣብቲ ጉባኤ ሕጂ ከመይ ኢሎማ? ቃለ ህይወት የስምዓልና። ነፍሲ ወከፍና፣ ነፍሲ ወከፎም፣ ነናቶም ዝኾነ እንታይ ኣሽሚ ዘለዎም ማለት ሓደ ዓይነት ኣይኮነን ማለት እዩ። ኦኬ። ኣብ ዝመጽእ ኣብቲ ውሽጢ እንዳኣተና ክንሪኦ ኢና ማለት እዩ። ምኽንያቱ፣ ጉባኤ ኒቅያ፣ ጉባኤ ቁስጥንጥንያ፣ ጉባኤ ኤፌሶን ዝበሃሉ እዚኦም ዓለማዊ፣ ዓለም ለኻዊ ጉባኤ ኣብያተ ክርስቲያናት ዝበሃሉ እዮም ማለት እዩ። ኣብ ጉባኤ ኒቅያ ካብቲ ዝነበረ ሓደ ኣርዮስ ወልዲ ፍጡር እዩ። ከምቲ ዝሰማዕናዮ ኣቦታት ኣቐሚጦሞ ዘለዉ ብዛዕባ ሰለስቲኦም ኢሉ ማለት እዩ። ግን እታ ኣቦታት ዘተኮሩላ ወልዲ ፍጡር እዩ። እንድሕር ወልዲ ፍጡር ኮይኑ ከዓ፣ ዓለም ኣይደሓነን ማለት እዩ። ስለዚ ንሳቶም እቲ ቃል ኣብ ኣምላኽ ነበረ፣ እቲ ካባኸ ዝውለድ ቅዱስ ወዲ ኣምላኽ ክበሃል እዩ፣ መንግስቱ ከዓ ንዘለኣለም ዝብል ኩሉ ካብቲ ቃል እግዚኣብሔር ኣምፂኦም ረቲዖም ምስ ረትዕዎ ኣይምለስን እየ ስለ ዝበለ እዩ ማለት እዩ። እዚ ሕጂ ጉባኤ ኒቅያ ብ325 እቶም ጉባኤታት ኣብ ቤተ ክርስቲያንና ምናልባት ኣብቲ ዝሓለፈ ናይ እምነት ኦርቶዶክስ ዝብል ርኢናዮ ነርና። ኣብኡ ብሰፊሕ ኣሎ፣ ሕጂ እውን ክንሪኦ ኢና። ኣብ ጉባኤ ቁስጥንጥንያ ዝነበረ፣ መቅደንዮስ ዝተባህለ ሊቀ ጳጳሳት ናይ ቁስጥንጥንያ መንፈስ ቅዱስ ፍጡር እዩ ኢሉ ማለት እዩ። እዚ ሕጂ ብጸሎት ሃይማኖትና ብመንፈስ ቅዱስ ንኣምን፣ ምስ ኣብን ወልድን መንፈስ ቅዱስን ከዓ ንሰግደሉን ነምልኾን፣ ንሱ ብነቢያት ዝተዛረበ እዩ ኢልና ኣብ ጸሎት ሃይማኖት ዝእቶ ዘሎ መቅደንዮስ ሊቀ ጳጳሳት ከዓ መንፈስ ቅዱስ ፍጡር፣ መንፈስ ቅዱስ ፍጡር ስለ ዝበለ እቲ ጉባኤ ናይ ቁስጥንጥንያ ከዓ መንፈስ ቅዱስ መንፈስ ኣምላኽ ምዃኑ፣ መንፈስ ኣምላኽ ከዓ ዘለኣለማዊ እምበር ካብ ኣምላኽ ፈሊኻ ኣምላኽ ህያዊ፣ መንፈስ ኣምላኽ ግን ህያው ኣይኮነን ክትብል ስለ ዘይትኽእል፣ ቃል ኣምላኽ ከምኡ ስለ ዘይብል፣ እቶም ጉባኤ ኣቦታት ቤተ ክርስቲያን ከዓ ንመቅደንዮስ ረቲዖም፣ ኣልዮም፣ ካብቲ ዝነበሮ ሓላፍነት ኣልዮም፣ ምምላስ ምስ ኣበየ ከዓ ብውግዘት ፈልዮሞ ማለት እዩ። እቲ ሳልሳይ ዝመጽእ ዓለም ለኻዊ ጉባኤ ቤተ ክርስቲያናት ናይ ኤፌሶን ጉባኤ ማለት እዩ። ኣብዚ ናይ ጉባኤ ኤፌሶን ዝነበረ ከዓ እንታይ እዩ ዝብል እቲ ኣርእስቲ ተመሳሳሊ ክመስል ይኽእል እዩ፣ ግን በበይኑ እዩ ማለት እዩ። ንስጥሮስ ዝበሃል እንታይ ኢሉ? ጥንቱ ለክርስቶስ እማርያም ኢሉ ማለት እዩ። ፍጡር ማለት እዩ። ዝፈልዮ ግን ንሱ እንታይ ኢሉ? በቃ ካብ ማርያም ምስ ተወልደ እዩ ካብኡ ዝጅምር ህይወት ክርስቶስ። ኩይንኡ ክርስቶስ ዝበሃል የለን። እቲ ማርያም ታራ ሰብ እያ ወሊዳ፣ ነቲ ማርያም ዝወለደቶ ታራ ሰብ ግን ክጥመቕ ኢሉ ንዮርዳኖስ ምስ ከደ ኣብኡ እቲ ሎጎስ ዝበሃል ቃል ኣምላኽ ሓዲርዎ። ስለዚ ናይ ጸጋ ኣምላኽ ኮይኑ፣ ስለዚ ወላዲት ኣምላኽ እምበር ወላዲት ሰብ ኣይኮነን። ስለዚ ኣደ ኢየሱስ እምበር ኣደ ኣምላኽ ክትበሃል ኣይግባእን እያ። ስለዚ እሱ እንታይ ኢሉ? ብዙሕ ግዜ በጸዋውዓ ከምዚ ጸረ ማርያም ተባሂሎም ዝጽውዑ ግን፣ ጸረ ክርስቶስ እዩ። ምኽንያቱ ንክርስቶስ ፍጡር ምስ በለ እዩ ማርያም ታራ ሰብ እያ ወሊዳ ኢሉ ማለት እዩ። ስለዚ እንታይ እዮም ኢሎም? ካበይ እዮም ኣምፂኦሞ? እቲ ዘምፅዎ ካበይ እዮም ኣምፂኦሞ? ቤተ ክርስቲያን ካበይ መሊሳትሎም? ሃይማኖት ኣበው ነዚ እዩ ዘነፅር ማለት እዩ። ካልኦት ብዙሓት ዳርጋ ሸሞንተ ኮኑ ኣብዚ ናይ ሎም ምዕራፍ ተጠቒሶም ኣለዉ። ኣብ ነፍሲ ወከፍ ከ ኣብ በቦትኦም ከዓኒ ሕጂ ከም መእተዊ ምፅእዎም ኣብ በቦትኦም ካበይ መፂኦም፣ እንታይ ኢሎም፣ ቤተ ክርስቲያን እንታይ መሊሳትሎም። ብፍላይ እታ ቀንዲ ተገድሰና ከዓ ሕጂ ኣብዚ እዋን እዚ፣ እዚ ዓይነት ምንቅስቃስ እዚ ሽም ለዊጡ፣ ማሕበር ለዊጡ፣ ሽም ለዊጡ ዝመፀ ግን ልክዕ ነዚ እምነታት እዚ ሒዞም እዮም ዝኸዱ ዘለዉ ማለት እዩ። ነዚ ከዓ ብትኽክል ክንፈልጦ። እቲ ጉባኤ ኒቅያ ብፍቕሪ፣ ኣርዮስ ሓውና እዩ። ኣርዮስ ብስጋን ብደምን ኣርዮስ ሓውና እዩ። ጸላኢና ግን እቲ ኣብ ኣርዮስ ሓዲሩ ንቤተክርስትያን ዘናውጽ ዘሎ ዲያብሎስ ኢሎም ብዕቱብ ሪኦም እዮም ተኣሽሙ ገይሮሞ ማለት እዩ። ስለዚ 6 ወርሒ ተጸቢዮሞ ካብ ቤተክርስትያን ኣልዮሞ። ዋላ ሓንቲ ኣይበልዎን፣ ካብ ቤተክርስትያን ኣልዮሞ። ምክንያቱ እታ ስራሕ ቤተክርስትያን ንሳ ጥራያ ማለት እዩ። ስለ ቃላቱ እግዚኣብሔር ዝተመስገነ ይኹን። ግዜና ይኣክል ኣሎ። ምናልባት ሕቶ እንተ ደኣ ሃሊና ክምዝግቦ ይኽእል እየ። ኣቦና ብመልኣከ ሰላም ቃለ ምዕዳን ገይሮም ብጸሎት ክዓጽውልና ነቦና ብመልኣከ ሰላም ብትሕትና ናብ ኣውደ ምሕረት ዕድም። ቃለ ህይወት የስምዓልና። ኣሜን። ንኩላህና ቃለ ህይወት የስምዓልና። ሕራይ ኣቦና፣ የቐንየለይ። ዘመን ኣገልግሎትኩም ይባርኽ። ሓፍትና ትርሓስ መዝሙር ዝዘመርክልና ዝማሬ መላእኽቲ የስምዓልና። እቶም ኩልኹም ነቲ እተዋህበና ጥቕስታት ከተንብቡ ዘምሰኹም፣ ከምኡ እውን ነታ መዝሙር ብቓል ኣምላኽ ዘሰነኹም፣ ካብዚ ክንምሃሮ ዘምሰና ምዕራፍ 18 እውን ዝተረዳእኩም ዝተንተንኩሞ፣ ከምኡ እውን ሕቶ ዘለኩም ክትሓቱ ንኹልና ዝኸውን ነዚ ኣገልግሎት ንኽዓቢ ኩልኹም ክትዋስኡ ክትዋስኣ ዘምሰኹም እግዚኣብሔር ዘመን ኣገልግሎትኩም ኩልኹም ይባርኽ፣ ግዜኹም ይባርኽ። ነዚ ጉባኤ እዚ ዝሃበና ኣምላኽና ድማ ምስጋና ይብጽሓዮ። ኣብታ ሓፍትና ትርሓስ ኣሽመላሽ መዝሙር 73 ዘልዓለታ እየ ቁሩብ ሓሳብ ክህብ ደልየ። ልክዕ ከምቲ እታ ምዕራፍ ኣቦና ኩላ ኣንቢቦማ እዮም። ካብቲ ቁጽሪ 1 ጀሚሩ ክኸይድ ከሎ፣ ነቶም ሕማቕ ዝገብሩ፣ ነቶም እግዚኣብሔር ዘይፈርሑ፣ ነቶም ብሕጊ ኣምላኽ ዘይከዱ ጥዒምዎም፣ ብጽቡቕ ክርእይዎም ከለዉ፣ እዚ ኩሉ እናገበሩ ከለዉሲ ከምዚ ሕማቕ ዘይበጽሖም ደኣ ከመይ እናበሉ እዮም ዝዛረቡ ነይሮም። እንታይ እዩ? እዚ እውን ሎሚ ኣብ ዘመንና ኣሎ። ሓደ ሰብ ካብ እግዚኣብሔር ዝረሓቐ ብዛዕባ ናይ ዓለምና ነገር ግና ብስልጣን ይኹን ብሃብቲ ይኹን ዝተፈላለየ ነገር ክቐንዓሉ፣ ክጽብቐሉ ወይ ዕዉት ኮይኑ ክንሪኦ ከሎና፣ እግዚኣብሔር እንተዝህሉ ደኣ ነዞም ዝገባር ክፉእ ወይ እዞም ገበርቲ ክፉእ ከመይ ኢሎም ከምዚ ኮይኖም ኣለዉ ኢሉ ሰብ እውን ኣብ ሽግር ዝወድቕ፣ ሕማቕ ተገበረ ናብርኡ ዝጽብቐሉ ዝመስሎ ኣብ ዘመንና እውን ኣሎ። ግን ኣብ ሉቃስ 16 ካብ ቁጽሪ 19 ክሳዕ ፍጻሜ እንተ ደኣ ርኢና፣ ብዛዕባ እቲ ቀይሕ ክዳን ክቡር ቦፍታ ዝኽደን ዝነበረ፣ ኩሉ መዓልቲ ድማ እናጋየጸ ጸቡቕ ጸርዩ ዝኸይድ ዝነበረን፣ ብዛዕባ እቲ ድኻ ኣልኣዛር ድማ ኣብ ቅድሚ ገዝኡ ወዲቑ ብቑስሊ ተወሪሱ ዝነበረ፣ ካብቲ ናይቲ ሃብታም ዝወድቕ ርፍራፍ ከምዚ ክትበልዕ ከለኻ ቅድሚ ብኣፍካ ምብጻሕኻ ኣብ ኢድካ ከሎ ርፍራፍ ዝወድቕ፣ ከምኡ ካብቲ ናይቲ ሃብታም ርፍራፍ እንተወደቐ እሞ ክበልዕ ሃረር ዝብል ዝነበረ ኣኽላባት እናመፁ ድማ ዝልሕስሉ ዝነበሩ ኣልኣዛር እዩ እቲ ቃል ዝነግረና። ኣብታ ቁፅሪ 22 ኮነ ድማ እቲ ድኻ ምስ ሞተ መላእኽቲ ናብ ሕቑፊ ኣብርሃም ወሰድዎ፣ እቲ ሃብታም ከዓ ሞተ ተቐብረ እውን። ኣብዚ እቲ ፍልልይ። እቲ ኣብዚ ኣብ ምድሪ ፅቡቕ ንገብሮ ኣብ ምድሪ ፅቡቕ ከይንረኽበሉ ወይ ድማ ፅቡቕ ከየጋጥመና ይኽእል እዩ። ሃዋርያ ጴጥሮስ እውን እንታይ ኢሉ? ካብ እከይ እናገበርኩም ሓሳረ መከራ ትፀግቡሲ ሰናይ እናገበርኩም ሓሳረ መከራ እንተፀገብኩም ይሕሸኩም ይብል። ካብ እከይ እናገበርኩም ሓሳረ መከራ ትፀግቡ፣ ሰናይ እናገበርኩም ሓሳረ መከራ እንተፀገብኩም ይሕሸኩም። ሕጂ ክልቲኦም መይቶም እዩ ዝብለና ዘሎ። እቲ ድኻ፣ እቲ ንዑቕ ዝነበረ መላእኽቲ ናብ ሕቑፊ ኣብርሃም ክወስድዎ ከለዉ፣ እቲ ድኻ ግን ሞተ፣ ተቐብረ። ምኽንያቱ መወዳእትኡ እንታይ ኮይና? እታ ኣብዚኣ ኣብ ምድሪ ዝነብራ ዝነበረ ፅቡቕ ቀይሕ ክዳን ዝኽደን እናጋየፀ ዝነብር ዝነበረ መፃኢ ዘይብሉ ተሪፉ ማለት እዩ። እሞ ብሕልፊ ናብ ኣምላኽ ክንቀርብ ከለና፣ ክርስትናና ከነንፀባርቆ ከለና፣ ኣብዚ ኩሉ ነገር ክሰልጠና፣ ኣብዚ ኩሉ ነገር ክንዕወት ኣይኮነን። ጥምየት ከጋጥመና ክእል፣ ሕማም ከጋጥመና ክእል፣ ዝኾነ ነገር ከጋጥመና ይኽእል እዩ፣ ዝያዳ ናብ ኣምላኽ ምስ ቀረብና። እቲ ካብ ኣምላኽ ዝረሓቐ፣ ንኣምላኽ ዘይፈልጥ እውን፣ ከምዚ ናይ ነውየ ዝረኣናዮ፣ ኣብዚ እውን ክጥዕሞ ይኽእል እዩ። ከም ካልኣይ፣ ኣቦና እዮብ ሰብ ዘይኮነ እግዚኣብሔር ይመስኪሩሉ። ኣብ ምዕራፍ 1 መፅሓፍ እዮብ ተዳኣ ርኢናሲ፣ እግዚኣብሔር እንታይ ኢሉ? ከም ባርያይ እዮብ ጻድቕ ንዓይ ዝፈርሕ ፍጹም ካብ ሕማቕ ዝረሓቐ ከም ባርያይ እዮብ የለን ኢሉ እግዚኣብሔር ዝመስከረሉ እዩ ነይሩ። ግን ኣብዛ ዓለም ከም ኣቦና እዮብ ድማ ዝተፈተነ ማንም የለን። መፅሓፍ ቅዱስ ካብ ዘፍጥረት ክሳብ ራእይ ዮሃንስ እንተ ደኣ ርኢና፣ ብግሊ ከም ውልቀ ሰብ ከም ኣቦና እዮብ ተዳራሪቡ ጸገም ዝወረዶ ማንም ሰብ የለን። እሞ ግን ናይ ኣቦና እዮብ መወዳእትኡ ኩሉ እንታይ ኮይኑ? ጸቢቑ። እቲ ኩሉ እንጽዕሮ ኣብዚ ድማ እንታይ እዩ? መወዳእታና ምእንቲ ንኽጽብቕ እዩ። መወዳእታ ኣልኣዛር እቲ ድኻ ብቁስሊ ተወሪሱ ዝነበረ ዶ ጽብቕሲ፣ ዋላ መወዳእታ እቲ ሃብታም ነውየ ጽቡቕ ክዳን ዝኽደን እናጌጸ ሃብታም ዝነበረ፣ መወዳእታ ናይ መን ይጽብቕ? መወዳእታ ናይ ኣልኣዛር ይጽብቕ። ኣብዚ ምድሪ ግን ብዙሓት ከም ነውየ ዝጠዓሞም፣ ኩሉ ነገር ዝሰለጦም ክንርኢ ከለና፣ ብዙሓት ብኡ ክንቀንእ ንኽእል ኢና። ከም ኣልኣዛር ክትርኢ ከለኻ ድማ ብሓጢኣቱ ድዩ ብድኻሙ ድዩ ከም ዝበፅሖ ገርና እውን ክንሪኦ ንኽእል ኢና። እቲ ኣረኣእያ ግን ከምኡ ይኮነን። ሕጂ እዚኣ ኣብዚ ምድሪ ብኩሉ ክትሕለፍ እያ። ሕማቅ ጌርካ እንተ ፅቡቅ ጌርካ፣ ተረኺብካ እንተ ስኢንካ፣ እንተ ሓሚምካ እንተ ጥዒኻ ዝነብር የብልናን። እቲ ኩሉ ኣብዚ ንፅዕሮ ቀውዑ መዓስ እዩ እንተ ደኣ ኢልና ጎይታ ክመፅእ ከሎ እዩ። ናይቲ ዝዘራእናዮ ፍረ ድማ ሽዑ ክንዓፅድ ኢና እሞ ሰብ ብዘላ ዓለም ረቢሑ ነብሱ እንተኣጥፈአ እንታይ ይጠቕሞ? ናይ ብሓቂ ስለ እታ ናይ ሓፍትና ትርሓስ ዘለዓለታ ኣቦና ፅቡቅ ገይሮም ኣብሪሆማ እዮም። ስለ ዝተንከፈትኒ እያ። ኣብዚ እዋን እዚ ድማኒ ካብ ብገበርቲ ሰናይ ትቐንኣሉሲ በቶም ሕማቅ ዝገብሩ እሞ ኣብዚ ዓለም እዚ ብኩሉ ነገር ዝሰለጦም ብኣታቶም ዝቕንኣሉ ስለ ዝበዝሕ በዚ ንቐንእ ተኮይንና ጥፍኣት ኢና ንቐንእ ዘለና። በቲ ናይ ኣልኣዛር ንቐንእ እንድሕር ኮይንና ግን ፅድቂ ህይወት ኢና ንቐንእ ዘለና ማለት እዩ። እሞ እቲ ናይ ክርስትናና ጣዕሚ ወይ ድማ ፅባቐ መዓስ እዩ እንተ ደኣ ኢልና መወዳእታ እዩ። መወዳእታና የፀብቐልና። ምናልባት ኣቦና ድማ ይዕሪ ተበልኩማ ደስ ብለኒ ተወሰኽኩምላ። ዝውስኸሉ የብለይን ኣቦና። ቃለ ህይወት የስምዓልና፣ ቃለ ህይወት የስምዓልና። ንፀሎት መደብና ፀሎት ክንዓፁ ሓንሳብ ኣፍ ንበል ንፀሎት። ምእንቲ ሰላም ዝፅለ ጸሎት ከም ብሓድሽ ኩሉ ንዝሕዝ እግዚኣብሔር ኣቦ ጎይታናን መድሓንናን ኢየሱስ ክርስቶስ ምእንቲ ሰላም ዝሓንትን ልዕሊ ኩሉ ዝኾነት ቅድስት ቤተ ክርስቲያን ኣብ ልዕሊ ህዝብን ምእመናንን ዝኾነት ቅድስት ቤተ ክርስቲያን ንልምን ኣለና። ኣብ ልዕሊ ህዝብን ምእመናንን ብዙሕ ሰላም ከም ንኩሉ ሰላም ስልጣን ዘለዎ እግዚኣብሔር ኣምላኽና እዩ። ምእንቲ ሰላም ጸልዩ። ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ንዕለት እንጌራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስህቲ ደስ በልኪ። ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ኦ ንኹሉ ትሕዝ እግዚኣብሔር ንልምነካን ንማልደካን ኣለና። ኦ ንጉስ ሰላም ሰላም ሃበና። ኩሉ ሂብካና ኢኻ እሞ ኦ እግዚኣብሔር ኣጥርየና። ጸጋኻ እውን ኣፍሰልና። ብጀካኻ እንፈልጦ ባዕዲ ኣምላኽ የብልናን። ቅዱስ ስምካ ንሰምን ንጽውዕን ኣሎና። ኣብ ሰማያት ዘለኻ ንስኻ ሰላምካ ኣብ ነፍሲ ኩልና ሓድር። ኣብዚ ዓለም እዚ ምንባርና ብሰላም ሓሉ። ንኩሎም መራሕትን ሰበ ስልጣን ብቅዱስ ስምካ ሰላም ሃቦም። ኣብ ዙርያናን ዘሎ መኳንንቲ ኣህዛብ ከኣ ምኽሪ ሃብ። ኣብ ምእታውናን ምውጻእናን ዘሎ ጎረባብትናን ብኩሉ ሰላም ሓልዎም። ብህዱእን ብቕኑዕን ክንነብርን ብኩሉ ሰናይ ኣምልኾ ድማ ንዓኻ ንእግዚኣብሔር ብምፍራሕ ብህያውነት ክንርከብን ብክርስቶስ ምስኡ ምስ መንፈስ ቅዱስን ምስጋናን ጽንዓትን ብኡ ዘለካ ሎምን ኩሉ ሳዕን ንዘለኣለም ዓለም ኣሜን። ቅዱስ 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 እግዚኣብሔር ኣምላኽና ስለ ኩሉ ተመስገን። ዝነበርካ ዘለኻ ኩሉ ኣሕሊፍካ ድማ ንዘለኣለም ዓለም ትነብር። ካብ ምስራቅ ክሳዕ ምዕራብ ካብ ሰሜን ክሳዕ ደቡብ ስምካ ንዘለኣለም ዓለም ተመስገነ ይኹን። ቅዱስ እግዚኣብሔር ኣምላኽና ስለዚ ጉባኤ እዝን ስለዛ መዓልቲ እዚኣን ስለ ንዓና ድማ ጥዕና ሂብካ ኣብዚ ጉባኤ እዚ ክንሳተፍ ስለ ዘፍቀድካልናን ክብርን ምስጋናን ንዓኻ ይኹን። እዚ ጉባኤ እዚ ኣምላኽና ናብ ሰማይ ዘጠምተና፣ ብመንፈስ ዘዕብየና፣ መወዳእታና ዘጸብቐልና፣ ኣብ ጉባኤ ቅዱሳን ድማ ዘጸንብር ግበረልና። ከምዚ ጉባኤ እዚ ንዝሰኣኑ ድማ ንኹሉ ዝኸውን ኣለካ እሞ ነቶም ዘይብሎም ክፈተሎም፣ ነቶም ዝኸፈትካልና ድማ ተጠቀምቲ ክንከውን ኣእምሮ ሃበና። ንጾሞ ዘለና ጾም ኣምላኽና ንስኻ እትሪኦ፣ ንስኻ እትቕበሎ ጾምን ጸሎትን ሱባኤን ግበረልና። ንኹሉ ኣካላትና ካብ ሕማቕ ነገር ኣጺምካ፣ ብርሃነ ልደትካ ድማ ብደሓነ ሰላም ኣብጽሓና። ንዓለም ሰላም፣ ነዛ ዘለናዮ ሃገር ሰላም፣ ንሃገርና፣ ንህዝብና፣ ንጎረባብትና፣ ኣብ መንጎና ሰላም ሃበና። እዚ ኩሉ ብዓለምና እንሪኦ ዘለና ሕማቕ ነገር ብጽቡቕ ቀይረልና። ውግእን ወረ ውግእን ኣርሕቐልና። እዚ ኣብ ሃገርናን ኣብ ከባቢናን ዘፍርሓናን ዘስግኣናን ዘሎ ድማ ኣምላኽና ፍርሓትና ናብ ትብዓት ቀይረልና። ይኣክል በለና። ሰላም ሃበና። ምሕረት ኣውርደልና። ኣብ ዝተፈላለየ ኩርናዓት ዓለም ዝተፈላለየ ነገር ሰባት ከም ሳዕሪ ዝዓጽድ፣ ከም ቆጽሊ ዘርግፍ ዘሎ ኩሉ ሕማቕ ነገር ኣምላኽና ንስኻ ኣርሕቐልና። ከም ምሕረትካ እምበር ከም በደልና ኣይትኺደና። ከም ምሕረትካ እምበር ከም በደልና ኣይትኺደና። ከም ምሕረትካ እምበር ከም በደልና ኣይትኺደና። ኣብ ሕማም ዘለዉ ፈውሰልና። ኣብ ሓዘን ዘለዉ ኣጸናንዓልና። ዝዓረፉ መንግስትኻ ኣውርሰልና። ጠምዮም ጸሚኦም ዘለዉ ንስዓልና። ብስጋ ብነብሲ እተኣስሩ ፍትሓልና። ፋሕ ዝበሉ ድማ ኣክበልና። ቅዱስ እግዚኣብሔር ኣምላኽና፣ ኣብዛ ሰዓት እዚኣ ንሕና ብራህዋ፣ ንሕና ብብርሃን፣ ንሕና ጸጊብና፣ በሊዕና፣ ሰቲና፣ ረዊና፣ ተኸዲንና፣ መቑና ኢና ዘለና። ኣብዛ ሰዓት እዚኣ ብጥሙይ ከብዶም ይሐው ዝብሉ፣ ጎረሮኦም ዝነቐጸ፣ ኣብ ጭንቂ፣ ኣብ መከራ፣ ኣብ እህህታ፣ ኣብ ስቓይ፣ ኣብ ሰቖቓው ዘለዉ ብዙሓት ኣለዉ እሞ፣ ንኹሎም እግዚኣብሔር ኣምላኽና እስኻ ኣርህወሎም። መርሃዊ ኢኻ እሞ ኣርህወሎም። ዝወለድናዮም ኩሎም ባርኸልና። ንዓኻ ዝኾኑ ግበረልና። ንዓኻ ዘይኮነ ኣይትሃበና። ቅዱስ እግዚኣብሔር ኣምላኽና፣ ንኹልና ናይ ደቅና ጽቡቕ ኣርእየና፣ ጠጥዑሙ ድማ ኣስምዓና። ዝወፈሩ ደሓን የእትወልና፣ ዝገሹ ደሓን ምለሰልና። ብናይ ኣዴና ቅድስቲ ድንግል ማርያም ኣማላድነት፣ ብናይ መላእኽቲ ተራዳእነት፣ ብናይ ነቢያትን ሃዋርያትን ጻድቃንን ሰማዕታትን ጸሎት ኣይትፈለየና። እቲ ንፈልጦ ንመሃሮ ዘለና ቃልካ ድማ መገድኻ ኣፍሊጡ ኣባኻ ዘብጽሕ ግበረልና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣክ ሰላምታ ሰላም ለኪ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም ለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስህቲ ደስ በልኪ። ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ይፍታሕ ወይስረይ እግዚእነ አምላክነ መድኃኒነ ኢየሱስ ክርስቶስ። ካህን ሊቀ ካህናት ሰራዬ ኃጢአት ደምሳሴ አበሳ ወልዱ ለብሩክ ከሳቴ ብርሃን አንትሙ አበው ካህናት ወአበው ዲያቆናት ሩራን ሳይርጎ ሕፃናት በበስምክሙ ኩኑ ፍቱሓን ወንጹሓን ይረሰየን እስከ ብርሃነ ሰማያት። እግዚኦ መሐረነ ክርስቶስ መል 12። እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ። እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ። እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ። እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ። ከምኡ እውን በእንተ እግዝእትነ ማርያም መሐረነ ክርስቶስ መል 12። በእንተ እግዝእትነ ማርያም መሐረነ ክርስቶስ፣ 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 በእንተ እግዝእትነ ማርያም መሐረነ ክርስቶስ። ጸጋ ጎይታና ኢየሱስ ክርስቶስን ፍቕሪ እግዚኣብሔር ኣቦን ሕብረት መንፈስ ቅዱስን ኣብ ልዕለይን ኣብ ልዕሊ ኩልኹምን ኣብ ልዕሊ ኣብ ዘዘለናዮ ቦታን ዕጽፍን ድርብን ኮይኑ ይውረድ። ክብርን ምስጋናን ንኣምላኽ ይኹን። ንኹልኹም ግዜኹም ይባርኽ፣ ጉልበትኩም የጽንዕ፣ ኣገልግሎትኩም ይባርኽ። ብሩኽ ለይቲ ይግበረልና። ኣሜን ኣሜን። ቃለ ህይወት የስምዓልና ኣቦና። ዝተጸለየ ጸሎት ኩሉ ዝተማህለልናዮ ኣብ ቅድሚ እግዚኣብሔር ዓሪጉ መዓት ዘቑርር ምሕረት ዘውርድ ዝተማሃርናዮ ቃል እግዚኣብሔር ከዓ 30ን 60ን 100 ሰናይ ፈርዩ ንበረኸት ዝኸውን ከነገልግለሉ ናይ እግዚኣብሔር ቅዱስ ፍቓድ ይኹነልና። ኩልኹም እቶም ግዜኹምን ስራሕኩምን ኣወሃሂድኩም ነቲ ቅድስት ቤተክርስትያን ትህቦ ኣገልግሎት ብጥብዓትን ብኣንቃድዎን ክትከታተልዎ ዘምሰኹም እቲ ኩሉ ዝኽእል እግዚኣብሔር፣ እቲ ብሕቡእ ዝርኢ እግዚኣብሔር፣ ሴተ ጻድቃን ዓስበ ትሑታን ይኽፈልኩም፣ ሓሳብ ልብኹም የስምረልኩም። እቲ ሰናይ ፍቓዱ ኮይኑ ኣበሳናን በደልናን ዕሽነትናን ከይጸብጸበ ብደሓነ ሰላም ክሳብ እዚ ሰዓት እዚ ዓቂቡ ኣብዚ ጉባኤ እዚ ጀሚርና ክንውድእ ዝፈጸመ ልዑለ ባህሪ እግዚኣብሔር ፈጣሪና ናይ ባህሪ ምስጋና ይብጽሓዮ። ንዝመጽእ ግዜ ካብ ደሓነ ሰላም ዓቂቡ በዚ ቅዱስ ጉባኤ ክንራኸብ ናይ እግዚኣብሔር ቅዱስ ፍቓድ ይኹነልና። ሰላም ለይቲ፣ ሰላም ቀኒ። ኣሜን። ቃለ ህይወት የስምዓልና ኣቦና። ቃለ ህይወት ቃለ ህይወት የስምዓልና ኣቦና፣ ብሩኽ ለይቲ። ኣሜን። ቃለ ህይወት የስምዓልና ኣቦና፣ ብሩኽ ለይቲ። ኣሜን። ልዋም ለይቲ። ኣሜን፣ ኣሜን። ብሩኽ ለይቲ። ኣሜን። ሰላም ለይቲ። ሰላም ለይቲ። ብጣዕሚ ጽቡቕ ትምህርቲ ተማሂርና። ሰላም ሕደሩ። Thank you። ሕራይ፣ ሕራይ። ቃለ ህይወት የስምዓልና ኣቦታትና። ቃለ ህይወት የስምዓልና። ቃለ ህይወት የስምዓልና፣ ብሩኽ ለይቲ። ኣሜን። ንኹላህና ቃለ ህይወት የስምዓልና። ሰላም ለይቲ። ኣሜን። ኣነ እኮ ኣቦና በረከት ክረክብ ኢለ እምበር ዳርጋ ወዲቕኩም ኢኹም ጸኒሕኩም። ጽቡቕ ጌርክን። ሰዓተይ እወ፣ ጽቡቕ ጌርክን። ወንጌል ንባዕሉ ሲ ይፈልጦ እዩ ድኻምና። ካብ ሮማይ ካብ ንብል ሲ 11 ዝመጽእ እውን ዋጋ ከም ዘለዎም ተስፋ ሂብና ኣሎ። እወ፣ ወንጌል። ብኡ እንዴ ደኣ። ጽቡቕ ጌርክን ክብሪ ኣዴና። ንኣምላኽ ይኹን። ኣገልግሎትኩም ይባርኽ፣ ብሩኽ ለይቲ። ኣሜን፣ ኣሜን። ናይ ኩላህና ኣገልግሎት ይባርኽ እግዚኣብሔር። ጉባኤና ባርኸልና፣ ቤተ ክርስቲያንና ባርኸልና። ኣሜን። ንበረኸት ክኸውን ኢኹም ተሰሪትኩም እሞ ንበረኸት ክንሰርሓሉ ከዓ ጸሎት ግበሩልና። ኣቡነ፣ ሓንቲ ሕቶ ክሓተኩም ዶ? ሕራይ፣ ፍቓድ እግዚኣብሔር ይኹን ኣዴና ኣይናለም። ጽባሕ ባእታ ማርያም ኣብ ዓመታኣ ናይ ጓልና በርዝደይ ሽዓ መዓልቲ እያ ተወሊዳ። ናይ ዓመታ ድያ ሓቀ? ተወለደት ቤተ መቕደስ ዝኣተወትሉ? ጓል 3 ዓመት ኮላ ኣብ ኣምሃ ብመብጽዓ ስለ ዝወለድዋ ንቤተ መቕደስ ዘእተወትሉ መዓልቲ እያ። ኦኬ፣ ሕራይ ኣቦነ። እሳ ከረጋግጽ ኢለ ቁርትለይ።